መንፈስ ቅዱስ። ብጌታ በኢየሱስ ክርስቶስ ስም ጉባኤና ንጅምር ኣለና። ጎይታ መንፈስ ቅዱስ በዚ ሰዓት እዚ፣ ሃሌሉያ። ኣቦ፣ በጌታ በኢየሱስ ክርስቶስ ስም ጉባኤና ጉባኤ ህያዋን ክኸውን፣ ህያው መንፈስ ቅዱስ ኣብ ማእከልና ክትመላለስ። እዚ ግዜ እዚ ናትካ እዩ፣ እዚ ሰዓት እዚ ናትካ እዩ። ንሕና ድማ ናትካ ኢና። መንፈስ ቅዱስ በዚ ሰዓት እዚ እቲ እንዳዞረ ጽቡቕ ዝገበረ ስም፣ ስምካ ከነኽብር፣ እግዚኣብሔር ኣቦ፣ የእጋርና ናብ ቤትካ ስለ ዘምራሕካ፣ እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም ከነኽብረካ። ሕያው መንፈስ ቅዱስ፣ ንእግዚኣብሔር ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግን ተባሂሉ ብቃልካ ተጻሒፉ እዩ እሞ፣ እንሆ በዛ ሰዓት እዚኣ፣ በዚ ዝሃብካና እስትንፋስ እግዚኣብሔር ኣቦ፣ ህልዋት ኮይንና እግዚኣብሔር ኣምላኸይ፣ ናይዚ ምድሪ እዚ፣ ኣብዚ ምድሪ እዚ እግዚኣብሔር ኣምላኸይ፣ እዛ መዓልቲ እዚኣ ብህይወት ብጥዕና ንበሩ ኢልካ ፈቒድካልና እግዚኣብሔር ኣቦ፣ ናይዛ መዓልቲ እዚኣ ሰባት ኮይንና፣ ካብተን ዘይነበራ መዓልታት እግዚኣብሔር ኣቦ፣ እዛ መዓልቲ እዚኣ ኣብ ዕድሜና ወሲኽካ፣ ብህይወት ብጥዕና ነቢርና ከነመስግነካ ስለ ዝፈተኻ፣ እግዚኣብሔር ኣቦ፣ ሓለዋኻ ኣባና ስለ ዝበዝሐ ነመስግነካ ኣለና። ኣቦ፣ ካብ ዝረአን ዘይረአን ፍላጻታት እንዳሰወርካ፣ እግዚኣብሔር ኣምላኸይ፣ ካብ ንኣትዎን ኣዋጻጽኣና እንዳባረኽካ፣ እግዚኣብሔር ኣቦ፣ ብህይወት ተንብረና ስለ ዘለኻ፣ ኣቦ፣ ንዓላማኻ እሞ ተመስገን፣ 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 ተመስገን እግዚኣብሔር። ተመስገን ስለ ትማሊ፣ ተመስገን ስለ ትማሊ፣ ተመስገን ስለ ቅድሚ ትማሊ፣ ተመስገን ስለዛ መዓልቲ እዚኣ፣ ተመስገን ስለ ጽባሕ፣ ተመስገን ስለ ድሕሪ ጽባሕ እግዚኣብሔር ኣቦ። ኩሉ ካባኻ፣ ኩሉ ብኣኻ ዝኾነ እግዚኣብሔር፣ እንሆ በዛ ሰዓት እዚኣ ነመስግነካ ኣለና እግዚኣብሔር። ብምስጋና ኢኻ እትምስገን፣ ብምስጋና ኢኻ እትኸብር፣ ብምስጋና ኢኻ ልዕል ትብል፣ ብምስጋና ኢኻ እትርከብ እግዚኣብሔር። እንሆ በዛ ሰዓት እዚኣ ነመስግነካ ኣለና። እግዚኣብሔር ዓብዪ፣ እግዚኣብሔር ፍጹም፣ እግዚኣብሔር ድንቅ መካር፣ መስፍን ሰላም፣ ኣቦ ዘለኣለም ተባሂልካ እትስመ እግዚኣብሔር፣ ግዝኣትካ ኣብ መንኮብካ ዝኾነ እግዚኣብሔር፣ እግዚኣብሔር፣ እግዚኣብሔር ይመጽእ ስቕ ድማ ኣይብልን ተባሂሉ ተጻሒፉ ኣሎ ኣብ ቃልካ እሞ እግዚኣብሔር፣ ንስኻ እግዚኣብሔር ኣምላኸይ ናይዚ ጉባኤ እዚ ርእስን ኣቦን ጎይታን ጌርና ንሾመካ ኣለና መንፈስ ቅዱስ፣ ንሾመካ ኣለና መንፈስ ቅዱስ። እዚ ግዜ እዚ ናትካ እዩ፣ ንሕና ድማ ናትካ ኢና እግዚኣብሔር ኣምላኸይ። እንሆ በዛ ሰዓት እዚኣ እግዚኣብሔር ኣቦ ከነመስግነካ ተኣኻኺብና ኣለና። እግዚኣብሔር ኣቦ በዛ ሰዓት እዚኣ፣ በዚ ሰሙን እዚ እግዚኣብሔር ኣቦ በኢየሱስ ክርስቶስ ስም ናይ ጸሎት መንፈስ እግዚኣብሔር ኣቦ፣ እንሆ በዛ ሰዓት እዚኣ ከነኽብረካ፣ ክንውድሰካ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣምላኽና፣ በጌታ በኢየሱስ ክርስቶስ ስም። ሰማያ ሰማያት ኢድካ እያ ዝገበረቶ፣ ምድሪ ድማ ቃልካ እያ ዝፈጠረቶ እግዚኣብሔር ኣቦ። ቃልካ ህያው ኮይኑ ዝነብር እግዚኣብሔር ኣቦ፣ በኢየሱስ ክርስቶስ ስም በዛ ሰዓት እዚኣ ነመስግነካ ኣለና። እቲ ይኹን እንዳበልካ ኣብ መጀመርያ ዝፈጠርካዮ፣ ሰማይ ይኹን ምስ በልካዮ ኮይኑ ጸኒዑ ዝነብር፣ ምድሪ ድማ ኩኒ ምስ በልካያ ተፈጢራ ኮይና ጸኒዓ ትነብር ዘላ እግዚኣብሔር፣ እቲ ይኹን ዝብል ቃልካ እግዚኣብሔር ኣቦ ኮይኑ ዝነብር ዘሎ ቃልካ እዩ እግዚኣብሔር። ድረአ ዝድህሰስ ኮይኑ ዝነብር ቃልካ እዩ። ዘለኣለምነት ዝነብር ቃልካ እዩ እግዚኣብሔር። እግዚኣብሔር ዓብዪ፣ እግዚኣብሔር ዓብዪ ኢኻ እግዚኣብሔር። እግዚኣብሔር ዓብዪ ኢኻ፣ ዝመስለካ ዘየለ፣ ዝወዳደረካ ዘየለ ህያው እግዚኣብሔር። ዝመስለካ የለን እግዚኣብሔር፣ ዝወዳደረካ የለን ጎይታ መንፈስ ቅዱስ። እንሆ በዛ ሰዓት እዚኣ እግዚኣብሔር ኣምላኸይ፣ ሰማያ ሰማያት እግዚኣብሔር ኣቦ ብቃልካ እዮም ተፈጢሮም። ፍጥረት ኩሉ ብቃልካ እዩ ተፈጢሩ እግዚኣብሔር ኣቦ። ንሕና ድማ ብቃልካ ኢና እግዚኣብሔር ኣቦ፣ ብምሕረትካ ኢና ክሳዕ እዛ ሰዓት እዚኣ ንነብር ዘለና እሞ፣ ኣቦ ዓብዪ ኢኻ እንዳበልና ነምልኸካ፣ ንጉስ ኢኻ እንዳበልና ነንግሰካ ኣለና፣ ንጉስ ኢኻ እንዳበልና ነንግሰካ ኣለና እግዚኣብሔር ኣቦ። ብምሕረትካ ተንብረና፣ ብምሕረትካ ተሰጋግረና ስለ ዘለኻ እግዚኣብሔር ኣምላኸይ፣ ኣብቲ ዘይከኣል ተኽእል እግዚኣብሔር፣ ነቲ ዘይስገር እተስግር እግዚኣብሔር ንስኻ ኢኻ። እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ስም ፈረስን ፈረሰኛታትን ኣብቲ ባሕሪ ዘስጠምካ እግዚኣብሔር፣ ሕጂ እውን ህያው ኢኻ እግዚኣብሔር ኣቦ። እንሆ ብሓይልኻ ትግለጽ እግዚኣብሔር፣ ብግርማ እትግለጽ እግዚኣብሔር፣ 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 ንኹራ ደንጓይ በዓል ዓብዪ ሳህሊ ተባሂልካ እትስመ እግዚኣብሔር፣ ንስኻ በይንኻ ኢኻ እሞ ነመስግነካ ኣለና። ሓይልኻ እግዚኣብሔር ኣምላኸይ ካብ ዘበናት ናብ ዘበናት ኣይቅየርን። ዘይትልወጥ ኣምላኽ፣ ዘይትቕየር ኣምላኽ፣ ኤልሻዳይ ኣምላኽ፣ ኣዶናይ ኣምላኽ እግዚኣብሔር፣ እዚ እዩ ስምካ እግዚኣብሔር። ያህዌ ነሲ፣ ያህዌ ነሲ ተባሂልካ፣ ያህዌ ኤልሻዳይ ተባሂልካ፣ ያህዌ ኤልሻዳይ፣ ያህዌ ኤልሻዳይ ተባሂልካ እትስመ ኩሉ ትኽእል እግዚኣብሔር፣ ኣብ ኩሉ ትርከብ እግዚኣብሔር፣ ዝመስለካን ዝወዳደረካን ዘየለ ዓብዪ ኢኻ እግዚኣብሔር፣ ዓብዪ ኢኻ መንፈስ ቅዱስ፣ ዓብዪ ኢኻ ኣምላኽና ነምልኸካ፣ ዓብዪ ኢኻ ነምልኸካ ኣምላኽ፣ ዓብዪ ኢኻ እግዚኣብሔር መንፈስ፣ ብዕብየትካ ተወዳዳሪ ዘይብልካ እግዚኣብሔር፣ ብዕብየትካ እግዚኣብሔር ኣምላኸይ ተወዳዳሪ ዘይብልካ፣ ልሳን ዘበለ ኩሉ ንኽብርኻ ዝሰግድ፣ ልሳን ዘበለ ኩሉ ንኽብርኻ እልል ዝብል፣ ብርኪ ዘበለ ዝንብርከኸልካ እግዚኣብሔር፣ ብስልጣንካ እግዚኣብሔር ኣቦ፣ ብኒኩለር ኣይኮንካን እትምለኽ፣ ብኒኩለራት ብሓይልታት ኣይኮንካን እትፍራህ። እግዚኣብሔር፣ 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 እግዚኣብሔር ሰማይ ምድሪ ዝፈጠረ፣ ብቃልካ ድማ ብሓንቲ እግዚኣብሔር ኣቦ ብኢየሱስ ክርስቶስ ስም ይኹን ዝበልካዮ ዝኸውን፣ ኣባኻ ዝስወር ዘየለ እግዚኣብሔር፣ እግዚኣብሔር ንስኻ ኣብዚ ኣለኻ፣ ኣብዚ ድማ የለኻን ኣይትበሃልን ኢኻ እግዚኣብሔር። ኣብ ኩሉ ስፍራ ዘለኻ እግዚኣብሔር፣ እግዚኣብሔር፣ ኦ ሃሌሉያ፣ ራባሃዲላ ባያራ ላቦሽ፣ መንፈስ ቅዱስ ነመስግነካ ኣለና። ኣብዚ የለኻን ኣይትበሃልን፣ ኣብዚ ኣለኻ ኣይትበሃልን። ኣብ ኩሉ መርከቢኻ ዝኾነ እግዚኣብሔር፣ ኩሉ እግዚኣብሔር ኣቦ ብግዝኣትካ ጸኒዑ ዝነብር እግዚኣብሔር ኣቦ በኢየሱስ ክርስቶስ ስም ኣምላኸይ፣ ጸላእትኻ እኳ ከይተረፉ ኣቀባጢሮም ይግዝኡኻ ዝብል ጽሑፍ እዩ እሞ እግዚኣብሔር ኣምላኸይ፣ ንሕና ደቅኻ ድማ በዛ ሰዓት እዚኣ ፈቲና እግዚኣብሔር፣ ፈቲና ነምልኸካ፣ ፈቲና ንሰግደልካ፣ ፈቲና ልዕል ልዕል ነብለካ ኣለና እግዚኣብሔር። ዓብዪ ስለ ዝኾንካ ነዕብየካ፣ ዓብዪ ስለ ዝኾንካ ነዕብየካ። ዓብዪ ኢኻ እግዚኣብሔር። ራባሃዲላ ባያራ ላቦሽ፣ ማክራ ላባሃዲና ማያራ ላቦስ፣ ሴራ ባጋና ማዲያራ ላቦስ። ዓብዪ ኢኻ እግዚኣብሔር፣ ዓብዪ ኢኻ ንሰግደልካ፣ ዓብዪ ኢኻ እንዳበልና ነምልኸካ፣ ዓብዪ ኢኻ እንዳበልና እግዚኣብሔር ኣቦ ተወዳዳሪ ዘይብልካ እግዚኣብሔር ኣቦ፣ ንኹሉ ብቃልካ ጼርካዮ ዘለኻ እግዚኣብሔር፣ ንኹሉ ብምሕረትካ ተንብሮ ዘለኻ እግዚኣብሔር፣ ንሕና ድማ በዛ ሰዓት እዚኣ ካብቲ ሰማያዊ ምሕረትካ ዝቐመስና እግዚኣብሔር ኣቦ፣ ውሉድካ ድማ በዛ ሰዓት እዚኣ ነመስግነካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር ኣምላኸይ፣ ብኢየሱስ ክርስቶስ ስም እግዚኣብሔር ኣቦ፣ ሓለዋኻ ኣብ ልዕሊ ደቅኻ እግዚኣብሔር ኣቦ፣ ወትርግ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣብ ልዕሊ ደቅኻ ስለ ዝኾነ እግዚኣብሔር ኣቦ ነመስገን፣ ተመስገን ንብለካ ኣለና። ተመስገን እግዚኣብሔር ኣቦ፣ ተመስገን ጎይታ መንፈስ ቅዱስ፣ ብዕብየትካ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣብ ቅድሜኻ ክንቀርብ እግዚኣብሔር ኣቦ ምሕረት ስለ ዝበዝሓልና፣ ሞገስካ እግዚኣብሔር ኣቦ ኣብ ልዕሌና ስለ ዝበዝሐ ኣምላኸይ ነመስግነካን ንባርኸካን ኣለና። ኣቦ፣ እነሆ በዛ ሰዓት እዚኣ ድማ እግዚኣብሔር ኣምላኸይ፣ ስለታ ዝተፈጠርናላ ምድሪ ንጽሊ ኣለና እግዚኣብሔር ኣቦ። ምድርና እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ስም ኣምላኸይ፣ ስለዚ ወንጌል ኣምላኸይ፣ ብወንጌል ትስደድ ዘላ ምድርና ብኢየሱስ ክርስቶስ ስም በዛ ሰዓት እዚኣ ኣምላኽ በኢየሱስ ክርስቶስ ስም ምሕረት ክትገብረልና፣ ምሕረት ክትገብር ንምድርና እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣቦ፣ ስለቶም ክርስቶስ ኢሎም ዝስጎጉ ዘለዉ፣ ስለ ክርስቶስ ኢሎም፣ ስለ ወንጌል ኢሎም ኣብ መቑሕ ዘለዉ የሕዋትና እግዚኣብሔር ኣምላኸይ፣ በዛ ሰዓት እዚኣ በጌታ በኢየሱስ ክርስቶስ ስም ክትበጽሖም፣ እታ ናይ ምሕረት ኢድካ እግዚኣብሔር ኣቦ ክትድህስሶም፣ ብኢየሱስ ክርስቶስ ስም ኣምላኸይ ጸጋ ከተብዝሓሎም እግዚኣብሔር ኣቦ፣ በኢየሱስ ክርስቶስ ስም እግዚኣብሔር ኣቦ፣ ሰብ ምስ ሰብ እንተተባእሰስ እግዚኣብሔር ኣቦ፣ ኣቦ ኣምላኽ ይዓርቆ። ሰብ ምስ ኣምላኽ እንተተባእሰ ግን እግዚኣብሔር ኣምላኸይ፣ ብኢየሱስ ክርስቶስ ስም ምሕረትካ ተዘይኮይኑስ እግዚኣብሔር ኣቦ፣ በኢየሱስ ክርስቶስ ስም ምሕረት ክትገብር፣ ምሕረት ክትገብር እግዚኣብሔር ኣቦ፣ ኣቦ፣ ምሕረት ክትገብረሉ ንህዝብና እግዚኣብሔር ኣምላኸይ። ኣንታ እግዚኣብሔር፣ እግዚኣብሔር ኢኻ እግዚኣብሔር። ኣንታ እግዚኣብሔር መሓሪ ኢኻ እግዚኣብሔር። ኣንታ እግዚኣብሔር ፈዋሲ ኢኻ ስምካ እግዚኣብሔር። ብምሕረት ሃብታም ኢኻ እግዚኣብሔር ኣቦ። ንስኻ እግዚኣብሔር ኣምላኸይ ኩሉ ትገብር፣ ኩሉ ትኽእል፣ ኣብ ኩሉ ስፍራ ትነብር እግዚኣብሔር። ንስኻ ኣይትስጎግን ኢኻ እግዚኣብሔር ኣቦ። ንሰባት የሱስ ኢልኩም ኢሎም እንተኣሰርዎም፣ ወንጌል ግን ኣይእሰርን እዩ። ክርስቶስ ግን ኣይትእሰርን ኢኻ። መንፈስ ቅዱስ ግን ኣይእሰርን እዩ እግዚኣብሔር ኣቦ። በኢየሱስ ክርስቶስ ስም ኣምላኸይ፣ እዚ መንፈስ እዚ እግዚኣብሔር ኣምላኸይ ኣብቶም ምድሓን ዘይኣተዎም ቤት እግዚኣብሔር ኣቦ ንምድሓን ክኸውን፣ ንምድሓን ነዛ ቤት እዚኣ ኮነላ ተባሂሉ ከም ተጻሕፈ እግዚኣብሔር ኣቦ በኢየሱስ ክርስቶስ ስም ምድሓን ንህዝብና፣ ምድሓን ንሃገርና፣ ምድሓን ንመራሕቲ ሃገርና ክኸውን እግዚኣብሔር ኣምላኸይ በኢየሱስ ክርስቶስ ስም ዝኣሰረ እንተመሰለ እግዚኣብሔር ኣምላኸይ ንሰባት እንተመሰለ እግዚኣብሔር ኣምላኸይ ንስኻ ግን ኣቦ ክርስቶስ ኣብቲ መስቀል ምስ ተሰቐልካ ምስ ተሸንከርካ እግዚኣብሔር ኣምላኸይ መንፈሰይ ይህበኩም፣ እቲ ኣነ ዝህበኩም መንፈስ ግን ከምቲ ዓለም ትህበኩም ኣይኮነን ኢልካ ኢኻ። እግዚኣብሔር ኣቦ ኣነ ይኸይድ ኣለኹ፣ ኣብ ሰማያት ኣብ ኣቦ ግን ስፍራ ከዳልወልኩም ዝበልካ እግዚኣብሔር ኣምላኸይ ናብቲ ስፍራና እግዚኣብሔር ኣምላኸይ እቲ ዝሃብካና መንፈስ እግዚኣብሔር ኣቦ ናባኻ ዘብጽሕ መንፈስ ግን እግዚኣብሔር ኣቦ ሓያል መንፈስ እዩ እሞ እግዚኣብሔር ኣምላኸይ በዚ መንፈስ እዚ እግዚኣብሔር ኣምላኸይ ንኣሕዋተይ እግዚኣብሔር ኣምላኸይ ነዞም ኣብ መቑሕ ዘለዉ ኣሕዋተይ ሕጂ እግዚኣብሔር ኣምላኸይ በጌታ በኢየሱስ ክርስቶስ ስም በዚ ዘጽንዕ መንፈስ፣ በዚ ዘሐይል መንፈስ፣ በዚ ዘውፅእ መንፈስ እግዚኣብሔር ኣምላኸይ ኣቦ ስግኦም እኮ ኣብ መቑሕ እንተሃለወ መንፈሶም ግን እግዚኣብሔር ኣምላኸይ ኣብ የማን ኣብ ኣቦ ተሰዊራ እያ እሞ የመስግነካ ኣለኹ፣ የመስግነካ ኣለኹ እግዚኣብሔር ኣቦ። ስለዚ እግዚኣብሔር ኣምላኸይ በኢየሱስ ክርስቶስ ስም ክብርኻ እንዳረኣዩ እስጢፋኖስ እግዚኣብሔር ኣምላኸይ እንዳተወገረ ብእምኒ እንዳተወገረስ ትንፋሱ እንዳወፀት ዝገብርዎ ኣይፈልጡን እዮም እሞ ይቕረ በለሎም ከም ዝበለ እግዚኣብሔር ኣምላኸይ ብይቅሬታ መንፈስ ክትመልኦም ንኣሕዋትና እግዚኣብሔር ኣምላኸይ እንዳተወገረ ድማ ኣብ የማን ኣቦ ተቐሚጡ ወልዲ ከም ዝረኣየ እግዚኣብሔር ኣምላኸይ እዚ ብመቑሕ ክሓልፉ ከለዉ ኣሕዋትና ኢየሱስ ርስቶም ክሪኡ፣ መጻኢኦም ክሪኡ፣ መጨረሻኦም ክሪኡ፣ ኣኽሊሎም ክሪኡ እግዚኣብሔር ኣምላኸይ በኢየሱስ ክርስቶስ ስም በዚ መንፈስ እዚ ንኣሕዋትና ክትባርኾም ነዞም ብመቑሕ ዝሓልፉ ዘለዉ ኣሕዋትና እግዚኣብሔር ኣምላኸይ መንፈስ ጥበብ፣ መንፈስ ሓይሊ፣ መንፈስ ምግላጽ፣ መንፈስ ሓይሊ እግዚኣብሔር ኣምላኸይ መንፈስ ወዲ ኣምላኽ እግዚኣብሔር ኣምላኸይ እቲ ዘበርትዕ እቲ ብመስቀል ዝሓልፍ እግዚኣብሔር ኣቦ እቲ ዕለት ዕለት መስቀሉ ዘይጸውርሲ ንዓይ ኣይበቅዕን ኢልካ ኢኻ እሞ እግዚኣብሔር ኣቦ መስቀሎም ክጸሩሉ ዝኽእሉ ሓይሊ መስቀሎም ክስከሙሉ ዝኽእሉ ጸጋ ክትቦም እግዚኣብሔር ኣቦ በኢየሱስ ክርስቶስ ስም ስለ ኣሕዋትና እግዚኣብሔር ኣምላኸይ እዚ ጸጋ እዚ እግዚኣብሔር ኣምላኸይ በዚ ሰዓት እዚ ኣብ ፈቐዶ መቑሕ ዝሓልፉ ዘለዉ የሕዋትና እዚ ጸጋ እዚ ክልቀቐሎም ብሽም የሱስ ንጸሊ ኣለና እግዚኣብሔር ኣቦ። ኣምላኸይ ትኽእል ኢኻ እሞ ተመስገን። ክሳዕ እዛ መዓልቲ እዚኣ እግዚኣብሔር ኣምላኸይ ዘበናት ሓሊፉ ግዜያት ሓሊፉ እግዚኣብሔር ኣቦ ሕንቅል ሕንቅሊተይ ናይዚ ህዝቢ እዚ እግዚኣብሔር ኣምላኸይ የሱስ ኢልኩም ተባሂሉ እግዚኣብሔር ኣቦ ኣብ መቑሕ ካብ ዝኣትዉ እግዚኣብሔር ኣምላኸይ በኢየሱስ ክርስቶስ ስም ዘበናት ዘቑጸረ እግዚኣብሔር ኣቦ በኢየሱስ ክርስቶስ ስም ክትረድኣና፣ ክትረድኣና እግዚኣብሔር ኣምላኸይ ርድኣና እግዚኣብሔር ኣቦ። ድሕሪ እቲ ድቕድቕ ጸልማትስ እግዚኣብሔር ኣቦ ፍጹም ዝኾነ ብርሃን ኣለካ እሞ እግዚኣብሔር ኣቦ ብርሃንካ ፈጢኑ ክመጽእ፣ ብርሃን ኤርትራ ፈጢኑ ክወጽእ እግዚኣብሔር ኣቦ ብርሃን ኤርትራ ክወጽእ እግዚኣብሔር ኣምላኸይ ወንጌል እግዚኣብሔር ኣምላኸይ ኣብ ኣደባባያትና ክስበኽ፣ ወንጌል ኣብ ኣደባባያትና፣ ወንጌል ኣብ መናእሰያትና፣ ወንጌል ኣብ ኣቦታት፣ ወንጌል ኣብ ከተማ፣ ወንጌል ኣብ ገጠር፣ ወንጌል ኣብ ኣደባባያት፣ ወንጌል ኣብ ጎደናታት ክስበኽ እግዚኣብሔር ኣቦ መንፈስ ሓርነት ንኤርትራ፣ መንፈስ ነጻነት ኣብ ኤርትራ፣ ናይ ወንጌል ሓርነት ኣብ ኤርትራ ንእውጅ ኣለና እግዚኣብሔር። እግዚኣብሔር፣ እግዚኣብሔር ተመለኽ፣ ብምልኣት ተመለኽ ኣብ ምድርና፣ ብምልኣት ተመለኽ ኣብ ህዝብና፣ ብምልኣት ተመለኽ ኣብ ጎደነታትና፣ ብምልኣት ተመለኽ ኣብ ኣዴታት፣ ብምልኣት ተመለኽ እግዚኣብሔር ኣቦ። ብጽድቅን ብቅድስናን ኢኻ ትምለኽ እሞ ነዚ ህዝቢ እዚ እግዚኣብሔር ኣምላኸይ ዝስራሓሉ እግዚኣብሔር ኣምላኸይ ግዜን ሰዓትን ትመጻሉ ንስኻ ግዜን ሰዓትን ተቕንዕ ስለ ዘለኻ እግዚኣብሔር ኣቦ ትሰርሕ ስለ ዘለኻ ኢድካ እግዚኣብሔር ኣቦ ማንም ዝኽልክላ የለን እሞ እግዚኣብሔር ኣቦ ነመስግነካ ኣለና። ኣምላኸይ ኖ በዛ ሰዓት እዚኣ ድማ ሰላምታ ምድሪ ምእንቲ ክበጽሕሲ፣ ክበዝሕ ምእንትስ ስለ ነገስታትኩም ጸልዩ ኢልካ ኢኻ። እግዚኣብሔር ኣቦ ሰላም ንምድርና ምእንቲ ክበዝሕሲ ስለ ነገስታትና ንጽሊ ኣለና፣ ስለ መራሕቲ ሃገርና ንጽሊ ኣለና። ሰላም ንህዝብና ምእንቲ ክኸውን፣ ሰላም ንምድርና ምእንቲ ክኸውን፣ ብሰላም ሕረስ ሓረስታይ፣ ንገድ ነጋዳይ፣ ውፈር ወፋራይ፣ ተመሃር ተመሃራይ ዝብል እግዚኣብሔር ኣቦ በኢየሱስ ክርስቶስ ስም እዚ ምእንቲ ክኸውንሲ ስለ መራሕትኹም ጸልዩ ኢልካ ኢኻ እሞ እግዚኣብሔር ኣቦ እንሆ በዛ ሰዓት እዚኣ ስለ መራሕቲ ሃገርና ንጽሊ ኣለና ኣቦ። በዛ ሰዓት እዚኣ ብኢየሱስ ክርስቶስ ስም ልቢ ነገስታት እግዚኣብሔር ኣቦ ከም ወሓይዝ ማያት እዩ ኣብ ቅድሜኻ እሞ እንሆ በዛ ሰዓት እዚኣ ብኢየሱስ ክርስቶስ ስም ልቢ ነገስታትና ንስኻ ከተቕንዖ፣ ልቢ መራሕቲ ኤርትራ እግዚኣብሔር ኣቦ፣ ልቢ መራሕቲ ኣፍሪቃ እግዚኣብሔር ኣቦ በኢየሱስ ክርስቶስ ስም ንስኻ ከተቕንዖ፣ ንስኻ ትሓርሶ፣ ንስኻ ትጥቀመሉ ልቦና እግዚኣብሔር ኣምላኸይ፣ የሱስ ወዲ ኣምላኽ ዝነገሰሉ ልቦና ክኸውን፣ የሱስ ዝብል እግዚኣብሔር ኣቦ፣ የሱስ ድብል ፍረታ ምድሪ ምእንቲ ክበዝሕሲ ኣምላኽካ መጀመርያ ጥበብሲ ፍርሃት እግዚኣብሔር እዩ ተባሂሉ ከም ተጻሕፈ በኢየሱስ ክርስቶስ ስም ፍርሃትካ፣ ፍርሃትካ ብህዝቢ ኤርትራ፣ ፍርሃትካ ኣብ ምድሪ ኤርትራ፣ ወንጌል ንምድሪ ኤርትራ፣ ወንጌል ንመራሕቲ ሃገርና፣ ወንጌል ንመራሕቲ ኣፍሪቃ ንእውጅ ኣለና እግዚኣብሔር ኣቦ። ወንጌል እዩ ፈውሲ፣ ወንጌል እዩ ምድሓን፣ ወንጌል እዩ ሓቂ፣ ወንጌል እዩ ሓቂ፣ ወንጌል እዩ ሓቂ። ሓራ ዘውፅእ ወንጌል እዩ። ክርስቶስ እዩ ሓቂ፣ ክርስቶስ እዩ ነፃ ዘውፅእ። እቲ ኣብ መስቀል ቀራንዮ ተፈጸመ ዝበለ፣ ተፈጸመ፣ ተፈጸመ ዝበለ ፍጹም ሓርነት ኣብ ወንጌል፣ ፍጹም ምንጻህ ኣብ ወንጌል፣ ፍጹም ምውፃእ ሓርነት ኣብ ክርስቶስ እዩ እሞ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም በዛ ሰዓት እዚኣ ንነገስታትና ኣብ ኢድካ ንህበካ ኣለና፣ ንመራሕቲ ሃገርና ናብ ኢድካ ነረክበካ ኣለና እግዚኣብሔር። እግዚኣብሔር ንኹራ ደንጓይ በዓል ዓብዪ ሳህሊ ተባሂልካ ኢኻ እሞ እግዚኣብሔር ኣምላኸይ ስለ ዘይተቐየምካና፣ ብምሕረት ስለ ትጥምተና፣ እተን ንምሕረት ኣእዳውካ እግዚኣብሔር ኣቦ ኣብ ልዕሊ ነገስታትና ንሾመካ ኣለና፣ ንሾመካ ኣለና እግዚኣብሔር። ኣብ ቅዱስ ከረነይ ንጉሰይ ሸምኩ ከም ዝበለ ባርያኻ በዛ ሰዓት እዚኣ ብኢየሱስ ክርስቶስ ስም ኣብ ልዕሊ ነገስታትና እግዚኣብሔር ኣቦ ንሾመካ ኣለና እግዚኣብሔር። ግዝኣና፣ መሬትና ግዝኣዮ፣ ወሓይዛትና ግዝኣዮ፣ ሩባታትና ግዝኣዮ፣ ምሁራትና ግዝኣዮም፣ ጠቢባትና ግዝኣዮም፣ ነጋዶና ግዝኣዮ እግዚኣብሔር፣ ወንጌላትና ንስኻ ግዝኣዮ እግዚኣብሔር፣ ተምሃሮና ንስኻ ግዝኣዮም፣ ኣዴታት ንስኻ ግዝኣየን እግዚኣብሔር። መንፈስካ እግዚኣብሔር ንምድርና መንፈስካ ክወርሳ፣ ንምድርና መንፈስካ ክገዝኦ፣ መንፈስ ሓርነት፣ መንፈስ ሓርነት፣ መንፈስ ሓርነት ንኤርትራ ንእውጅ ኣለና። መንፈስ ሓርነት ንኤርትራ ንእውጅ ኣለና በኢየሱስ ክርስቶስ ስም። ኣቦ ነዛ ምድሪ እዚኣ ዝቃወም ዘበለ እግዚኣብሔር ኣቦ ዘበናት እንዳቋፀረ ዝመፅእ፣ ወርሓት እንዳቋፀረ ዝመፅእ፣ ህውከት ዘምፅእ መንፈስ፣ ዶባትና እግዚኣብሔር ኣምላኸይ ደም ዘፋስስ መንፈስ በኢየሱስ ክርስቶስ ስምን ስልጣንን ንቃወመካ ኣለና። በጌታ በኢየሱስ ክርስቶስ ስም ብዝተፈላለየ መንገዲ ዘመናት እንዳቋፀርካ መናእሰያትና እትውሕጥ መንፈስ፣ መናእሰያት እትውሕጥ ክፉእ መንፈስ ብኢየሱስ ክርስቶስ ስም ስልጣን ንረግመካ ኣለና። ብኢየሱስ ክርስቶስ ስም ካብ ኤርትራ ክትለቅቕ ንእውጀካ ኣለና። በኢየሱስ ክርስቶስ ስም ልቐቕ ንብለካ ኣለና። ካብ ምድርታትና፣ ካብ ዶባትና ልቐቕ። ዘበን እንዳቋፀርካ፣ ወርሓት እንዳቋፀርካ እትመፅእ መንፈስ፣ መናእሰያትና እትውሕጥ መንፈስ፣ ዝወለደት ንኸይትልእኽ ዝገብር መንፈስ፣ መናእሰያትና ኣኺሎም ክንብል ከለና መርዓን ደርዓን እልልታን ንኸይከውን እትውሕጥ መንፈስ ብኢየሱስ ክርስቶስ ስም ስልጣንን ካብ ምድሪ ኤርትራ ክትልቀቕ ንእዝዘካ ኣለና። ናይ ሟርት መንፈስ፣ ናይ ድግምቲ መንፈስ ብጌታ ብኢየሱስ ክርስቶስ ስም ስልጣንን ልቐቕ ንብለካ ኣለና ካብ ምድርና። ልቐቕ ብኢየሱስ ክርስቶስ ስም። ዘበን እንዳቋፀርካ ትመፅእ፣ ወርሓት እንዳቋፀርካ ትመፅእ፣ መናእሰያትና ክስስኑሉ ዝግብኦም ዘበን ቆፂርካ ትመፅእ ብኢየሱስ ክርስቶስ ስምን ስልጣንን ኣብ ባሕሪ ክወሓጡ ትገብር መንፈስ፣ ውፃእ ውፃእ ጥፋእ ጥፋእ ዝብል መንፈስ፣ ናብቲ ህዝቢ እተምፅእ ክፉእ መንፈስ ብኢየሱስ ክርስቶስ ስምን ስልጣንን ካብ ምድርና ክትለቅቕ ንእዝዘካ ኣለና። ብኢየሱስ ክርስቶስ ስምን ስልጣንን ወዲ ኣምላኽ ግብሪ ዲያብሎስ ከፍርስ እዩ ዝተጋህደ ተባሂሉ ከም ተጻሕፈ፣ እንሆ በጌታ በኢየሱስ ክርስቶስ ስም ግብሪ ዲያብሎስ ይፍረስ። ግብሪ ዲያብሎስ ብጌታ ብኢየሱስ ክርስቶስ ስም ይፍረስ። በጌታ በኢየሱስ ክርስቶስ ስም ህዝበይ ከገልግለኒ ልቐቕ ከም ዝተባህለ፣ እንሆ ህዝብና ንወንጌል ዴዲኬት ንገብሮ ኣለና፣ ነግዝኦ ኣለና። ወንጌል ንህዝብና፣ ወንጌል ንምድርና፣ ወንጌል ንብል ኣለና። እግዚኣብሔር ኣምላኸይ ኣቦ፣ ብዘይቲ ሓጎስ ነታ ምድሪ ንዝንና ኣለና። መንፈስካ ንምድርና ነግዝኦ ኣለና። መንፈስካ ንምድርና ነግዝኦ ኣለና። መንፈስካ ይግዝኣና። መንፈስካ ይውረሰና። መንፈስ ሓርነት፣ መንፈስ ነፃነት፣ መንፈስ ኣምልኾ፣ መንፈስ ቅድስና፣ መንፈስ ጽድቂ ንምድርና ንእውጅ ኣለና እግዚኣብሔር። ንእውጅ ኣለና እግዚኣብሔር ኣቦ። ኣዋጅ ብኣዋጅ ንግልብጥ ኣለና እግዚኣብሔር ኣቦ። ኣዋጅ ብኣዋጅ ንግልብጦ ኣለና። ካብ ሓጎስ ፈንታ እግዚኣብሔር ኣቦ፣ ካብ ለቅሶ ፈንታ ሓጎስ፣ ሓጎስ ንምድርና፣ ሰላም ንምድርና፣ ዕረፍቲ ንምድርና፣ መናእሰያትና ክስስኑሉ፣ መርዓን ደርዓን ክኸውን፣ ኣዴታት እግዚኣብሔር ኣቦ ብውልደን ባህ ኢልወን ኣብ ኣዴታትና እግዚኣብሔር ኣቦ ኣብ ኣደባባያትና መዝሙር፣ ኣብ ኣደባባያትና ምስጋና፣ ኣብ ኣደባባያትና ኣምልኾ፣ ኣብ ኣደባባያትና እግዚኣብሔር ኣምላኸይ ወንጌል ክስበኽ እግዚኣብሔር ኣቦ፣ ምኽሪ ኣጋንንቲ ክፈርስ እግዚኣብሔር ኣቦ፣ ወንጌል ንእውጀላ ኣለና ንምድርና። ናይ ወንጌል ደሴት ክትገብራ ንምድርና እግዚኣብሔር ኣቦ በኢየሱስ ክርስቶስ ስም። ወጋሕታ ንኤርትራ ስለ ዘለካ ተመስገን። ወጋሕታ ንምድርና ስለ ዘለካ ተመስገን። ተመስገን የሱስ፣ ተመስገን፣ ተመስገን። ክወግሕ ክብልሲ ኣዝዩ ዝጽልምት ይብል ቃልካ እሞ እግዚኣብሔር ኣቦ ድሕሪ እዚ ድቕድቕ ጸልማት እግዚኣብሔር ኣቦ ፍጹም ዝኾነ ብርሃን ስለ ዘለካ እግዚኣብሔር ኣምላኸይ ብርሃን ኤርትራ፣ ተንስኢ ብርሂ ኤርትራ፣ ተንስኢ ብርሂ ናይ ደሴት ወንጌል ክትኮኒ ኢኺ። በኢየሱስ ክርስቶስ ስም ንእውጅ ኣለና ንምድርና። ብእምነት ብኢየሱስ ክርስቶስ ስም ንእውጅ ኣለና። ብኢየሱስ ክርስቶስ እግዚኣብሔር ኣቦ ተፈጸመ ዝበልካዮ ቃልካ ተፈጺሙ ክንሪኦ ኢና። እግዚኣብሔር ኣቦ ምድርና ተፈዊሳ ክንርኢ ኢና። እግዚኣብሔር ኣቦ ዘበን እልልታ፣ ዘበን ሓጎስ፣ ዘበን ዕረፍቲ፣ ዘበን ወንጌል ስለ ዘሎ ኣብ ቅድሜና እግዚኣብሔር ኣቦ ብኢየሱስ ክርስቶስ ስም ኣምላኸይ ከምቲ መጠን ሃብትኻ ብክብሪ ብክርስቶስ የሱስ ድሌት ልብኹም ዘበለ ኩሉ ይሃብኩም ተባሂሉ ተጻሒፉ እሞ ንምድርና ሰላም ንእውጅ፣ ንምድርና እግዚኣብሔር ኣምላኸይ በረኸት ንእውጀላ ኣለና። በረኸት ወሓይዛታ እግዚኣብሔር ኣምሎ ምንጪ ማያታ ይሰስን እግዚኣብሔር ኣቦ፣ ምንጪ ማያታ እግዚኣብሔር ኣቦ ንፈውሲ እግዚኣብሔር ኣምላኸይ መናእሰያታ እግዚኣብሔር ኣምላኸይ ብትምህርቶም ብፍልጠት እግዚኣብሔር ኣምላኸይ ሊቃውንቲ ክኾኑ እግዚኣብሔር ኣቦ ብሽም የሱስ ንጽሊ ኣለና። እግዚኣብሔር ኣቦ መራሕቲ ሃገርና ንባርኾም ኣለና። ብፍልጠት፣ ብሓቂ፣ ብቁመት፣ ብጸጋ እግዚኣብሔር ኣምላኸይ ብኢየሱስ ክርስቶስ ስም ኣብ ቅድሜኻ ንባርኾም ኣለና። ልቦናኦም ብሩኽ፣ ኣተሓሳስብኦም ብሩኽ እግዚኣብሔር ኣምላኸይ በኢየሱስ ክርስቶስ ስም ጥዕናኦም ብሩኽ እግዚኣብሔር ኣምላኸይ ክኾኑ ብሽም የሱስ ንባርኾም ኣለና። በረኸት ኣብርሃም ንባርኾም ኣለና። ብበረኸት ኣብርሃም ንባርኾም ኣለና። ብበረኸት ኣብርሃም ንባርኾም ኣለና። እግዚኣብሔር ኣቦ ናይ በረኸት ኣምላኽ በረኸትካ ድማ ብዘይ ምኽልካል ስለ ተውርድ እግዚኣብሔር ኣቦ ነመስግነካ ኣለና። ኣቦ ኣምላኸይ እንሆ በዛ ሰዓት እዚኣ ድማ ስለዞም ኣብ ስደት ዘለና እግዚኣብሔር ኣምላኸይ ቅዱስ ህዝብኻ ድማ በዛ ሰዓት እዚኣ ንጽሊ ኣለና። እግዚኣብሔር ኣቦ በጌታ በኢየሱስ ክርስቶስ ስም መንፈስ እግዚኣብሔር ኣምላኸይ መንፈስ ጸሎት፣ መንፈስ ሓይሊ፣ መንፈስ ምግላጽ፣ መንፈስ ጥበብ እግዚኣብሔር ኣቦ በኢየሱስ ክርስቶስ ስም ኣብ ልዕሊ ነፍሲ ወከፍ ኣብ ወጻኢ ብስደት ዘለና ቅዱሳንካ እግዚኣብሔር ኣቦ እንሆ በጌታ በኢየሱስ ክርስቶስ ስም መንፈስ ሓድነት፣ መንፈስ ሓድነት፣ መንፈስ ሓድነት እግዚኣብሔር ኣምላኸይ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ይለቐቕ ንብል ኣለና። እግዚኣብሔር ኣምላኸይ ሓድነት ዝጸልእ፣ ፍቕሪ ዝጸልእ መንፈስ እግዚኣብሔር ኣምላኸይ በኢየሱስ ክርስቶስ ስም ካብ ልዕሊ ነፍሲ ወከፍ ምእመናን እግዚኣብሔር ኣቦ ሓድነት እዩ ሓይሊ፣ ኣብ ሓድነት እዩ ፈውሲ፣ ኣብ ሓድነት እዩ እግዚኣብሔር ኣምላኸይ ክብርኻ ዝግለጽ እሞ ሓርነት ናብዚ ቤት እዚ፣ ሓድነት እግዚኣብሔር ኣምላኸይ ሓደ ልቢ፣ ሓደ ሓሳብ፣ ሓደ ቋንቋ ነበሩ ተባሂሉ እግዚኣብሔር ኣምላኸይ ከም ዝተጻሕፈ ኣብ ቃልካ እግዚኣብሔር ኣቦ መንፈስ ሓርነት፣ መንፈስ ሓድነት እግዚኣብሔር ኣምላኸይ በኢየሱስ ክርስቶስ ስም ኣብዚ ጉባኤ እዚ በኢየሱስ ክርስቶስ ስም ነዞም ኣብ ስደት ዘለና እግዚኣብሔር ኣምላኸይ ወፃእ ዘለና እግዚኣብሔር ኣቦ፣ እንሆ በዛ ሰዓት እዚኣ መንፈስ ሓደ ዝገብር እግዚኣብሔር ኣምላኸይ፣ ብፍቕርኹም ኢኹም ትልለዩ ተባሂሉ ተጻሒፉ እሞ፣ እንሆ በጌታ በኢየሱስ ክርስቶስ ስም ኣቦ፣ ኣብቲ መጨረሻ ዘበንሲ እግዚኣብሔር ኣምላኸይ ደንበርከ እምነት ክረክብ እየ ዝበልካ እግዚኣብሔር ኣቦ፣ እዚ ኸይከውን ከምዚ ኢልና ከይንጸንሕ እግዚኣብሔር ኣምላኸይ በኢየሱስ ክርስቶስ ስም ኣነ ናይ ጳውሎስ፣ ኣነ ናይ ኣጲሎስ፣ ኣነ ናይ ሲላስ፣ ኣነ ናይ ኢየሱስ ዘይኮነስ እግዚኣብሔር ኣምላኸይ በኢየሱስ ክርስቶስ ስም ኣነ ናይ መስቀል፣ ኣነ ናይ ጎይታ፣ ኣነ ናይ ብሓቂ ናይ መንፈስ ዝሰግድ፣ ኣነ በኢየሱስ ክርስቶስ ስም ኣነ ናብቲ መስቀል ዝብል፣ ናብ መስቀል ዝጥምታ የዒንቲ እግዚኣብሔር ኣቦ፣ ንሓወይ ዝጥምታ የዒንቲ ዘይኮነ፣ ንሓፍተይ ዝጥምታ፣ ድኻም ሓወይ ዘውፅእ ዘይኮነስ እግዚኣብሔር ኣቦ፣ መንፈስ ሓደ ዝገብር መንፈስ፣ ሓደ ክርስቶስ፣ ሓደ ክርስቶስ እዩ ኣብ መስቀል ዝሞተ እሞ፣ ናብ ክርስቶስ ዝጥምታ የዒንቲ፣ ናብ ክርስቶስ ዝሪኣ የዒንቲ፣ ናብ ክርስቶስ ዝጥምታ፣ ናብ ሓድነት፣ ናብ ሓድነት እግዚኣብሔር ኣቦ፣ መንፈስ ሓራ፣ ሓራ ዝገብር መንፈስ ናይ ክርስቶስ ናብቲ ፍቕሪ ኣቢልና ክንመለስ። ካበይ ከም ዝወደቕካ ዘክር እሞ ተነሳሕ። ኣቦ፣ ናይ ንስሓ ግዜ ክትበና ንምለሰሉ እግዚኣብሔር ኣምላኸይ፣ ሓደ ልቢ፣ ሓደ ሓሳብ፣ ሓደ ራእይ ነበሮም ተባሂሉ ከም ተጻሕፈ፣ እግዚኣብሔር ኣቦ ሓድነትና ክትመልስ። እግዚኣብሔር ኣቦ፣ ኣቦ፣ መስቀልካ ግዲ ዝብለና እግዚኣብሔር ኣምላኸይ፣ እምነት፣ ተስፋ፣ ፍቕሪ፣ ካብዚኣተን ኩላ ትጸንዐት፣ ጸኒዓ ትነብር ግን ፍቕሪ እያ ተባሂሉ እሞ፣ እግዚኣብሔር ኣቦ ኣብ ፍቕርና ክንምለስ። ኣብኡ ኢኻ ትርከብ እግዚኣብሔር። ኣብ ይቅርታ ኢኻ ትነብር እግዚኣብሔር። ትሑት ልቢ ኢኻ ትነድሊ እግዚኣብሔር። ትሕት ክንብል እግዚኣብሔር ኣቦ፣ ኣነ ክብል ደይኮነስ ካባይ ሓወይ፣ ካባይ ሓፍተይ ዝብል መንፈስ፣ ትሕት ዝብል መንፈስ፣ ዝጋዛዛእ መንፈስ፣ ሓደ መንፈስ፣ ሓደ መንፈስ ክንሰቲ እግዚኣብሔር ኣቦ፣ ሓድነትና ክትባርኽ፣ ኣብ መሐለዊና ጠጠው ክንብል ክንክእል እግዚኣብሔር ኣቦ፣ በኢየሱስ ክርስቶስ ስም። ክርስቶስ ህያው ኢኻ፣ ዘለዓለማዊ ኢኻ፣ ኣይትልወጥን። ዝነበርካን ዘለኻን ንዘለዓለም እትነብር ጎይታ ሰማይን ምድርን ኣቦ፣ ክውለድ ኢሎምኻ ተወሊድካ፣ ክትመውት እዩ፣ መስቀል ክሓልፍ እዩ ተባሂሉ ሓሊፍካ፣ ክመጽእ ኢልና ድማ ንጽበየካ ኣለና። ማራናታ ኢየሱስ፣ ማራናታ መንፈስ ቅዱስ፣ ማራናታ፣ ማራናታ፣ ማራናታ ኢየሱስ፣ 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 ኢየሱስ። እዚ ክንብል እግዚኣብሔር ኣቦ፣ ኣብ ፍቕሪ ሱር ሰዲድናን ተሰሪትናን ጸኒዕናን እግዚኣብሔር ኣቦ፣ በኢየሱስ ክርስቶስ ስም ኣብ መሐለዊና ጠጠው ኢልና ክትረኽበና ብሽም የሱስ እግዚኣብሔር ኣምላኸይ፣ ዝደንዘዘ ዘበለ ዝነቕሓሉ፣ ዝሓመመ ዘበለ ዝፍወሰሉ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ዝደኸመ ነበርትዓሉ፣ ንደጋገፈሉ ግዜ ክኸውን እዚ ግዜ እዚ እግዚኣብሔር ኣቦ፣ በኢየሱስ ክርስቶስ ስም ጉባኤና ጉባኤ ህያዋን ክትገብሮ እግዚኣብሔር ኣምላኸይ፣ መንፈስካ ብምልኣት ናብዚ ጉባኤ እዚ ይለቐቕ። ስለ ጉባኤና ንጽሊ ኣለና እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ስም መንፈስና እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ስም ብምልኣት ኣብዚ ጉባኤ እዚ ይስራሕ። ጸጋታትካ ብምልኣት ይገለጽ። ነቢያት ይውፅኡ፣ ሃዋርያት ይውፅኡ፣ መምሃራን ይውፅኡ፣ ጸጋታት ይገለጽ እግዚኣብሔር ኣቦ። መናእሰያትና እግዚኣብሔር ኣቦ ከም ስየ ዕምበባ ኣብ ቤትካ ይተኸሉ እግዚኣብሔር ኣምላኸይ። ዝተክል ቃል፣ ዘናግፍ ቃል፣ ዝሃንጽ ቃል፣ ዝልውጥ ቃል እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣምላኸይ፣ ናብዚ ጉባኤ እዚ እግዚኣብሔር ኣምላኸይ ብዘይ ምኽልካል መንፈስካ ክሰርሕ፣ መንፈስካ ይስራሕ እግዚኣብሔር ኣቦ። መንፈስካ እዩ ህያው ዝገብር፣ መንፈስካ እዩ ሓራ ዘውፅእ፣ መንፈስካ እዩ ዘናግፍ እግዚኣብሔር ኣቦ። እቲ ዘናግፍ መንፈስ፣ እቲ ዘበርትዕ መንፈስ፣ እቲ ዘሐይል መንፈስ ናብዚ ጉባኤ እዚ ክልቀቕ ብሽም የሱስ ንጽሊ ኣለና እግዚኣብሔር ኣቦ። ኣቦ፣ መናእሰያትና ኮሌጅ በጺሖም ክጠፍኡ ዘይኮነስ፣ እግዚኣብሔር ኣምላኸይ፣ መናእሰያትና ሓያላትን ጨካናትን ሰራዊት ጌርካ ከተውፅኦም ብሽም የሱስ እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ስም የእምሮኦም ንባርኾ ኣለና። ኣብ ኮሌጅ ከይዶም ዝውሕጥ መንፈስ ከይውሕጦም በኢየሱስ ክርስቶስ ስም ነቲ ወሓጢ ንገንሖ ኣለና ብሽም የሱስ። ኣብ ልዕሊ መናእሰያትና፣ ኣብ ልዕሊ ምእመናትና ዝትንስእ ተስፋ ዘቑርጽ መንፈስ፣ ዘዳኽም መንፈስ በኢየሱስ ክርስቶስ ስም ካብዚ ጉባኤ እዚ ይነቐል ብሽም የሱስ። ጸጋታት ዝበልዕ መንፈስ፣ ዘደንዝዝ መንፈስ፣ ኣዚም ዝዘርእ መንፈስ ብኢየሱስ ክርስቶስ ስም ካብዚ ጉባኤ እዚ ይነቐል፣ ብሽም የሱስ ይነቐል ንብል ኣለና። መንፈስካ እግዚኣብሔር ኣምላኸይ ነቢያት ገይሩ ይቀብእ፣ መንፈስካ የልዕል፣ መንፈስካ መምሃራን ገይሩ ይቀብእ፣ መንፈስካ ጓሶት ገይሩ ይቀብእ፣ መንፈስካ እግዚኣብሔር ኣምላኸይ ተናጣቂ ሓዊ ገይሩ እግዚኣብሔር ኣምላኸይ ነበልባል ሓዊ ገይሩ ዝቀብእ፣ ቋንቋ ዝቕይር እግዚኣብሔር ኣቦ መንፈስካ እሞን ኣብዚ ጉባኤ እዚ መንፈስ ሓርነት፣ መንፈስ ሓርነት፣ መንፈስ ሓርነት፣ መንፈስ ሓይሊ፣ መንፈስ ጥበብ፣ መንፈስ ምግላጽ፣ መንፈስ እግዚኣብሔር ኣምላኸይ፣ መንፈስ ሃዋርያት፣ መንፈስ ነቢያት እግዚኣብሔር ኣቦ ብሽም የሱስ ነዚ ጉባኤ እዚ ይለቐቕ፣ ብሽም የሱስ ናብዚ ጉባኤ እዚ ይለቐቕ፣ ብኢየሱስ ክርስቶስ ስም ኣምላኸይ። ሓደ እኳ ድኹም ኣብ መንጎኦም ኣይነበረን ተባሂሉ ከም ተጻሕፈ በኢየሱስ ክርስቶስ ስም ናይ ድኻም መንፈስ ነወግድ ኣለና። ናይ ድኻም መንፈስ፣ ናይ ሕማም መንፈስ፣ ናይ ትኽስታ መንፈስ፣ ናይ ኣዚም መንፈስ ብሽም የሱስ ካብ ጉባኤና ንነቕሎ ኣለና። በኢየሱስ ክርስቶስ ስም ኣብ ልዕሊ ነፍሲ ወከፍ ሰብ ሓዳር እግዚኣብሔር ኣቦ ናይ ምክብባር መንፈስ፣ ናይ ሓድነት መንፈስ ይእቶ። ኣብ ልዕሊ ነፍሲ ወከፍ ምእመናን፣ ኣብ ልዕሊ ነፍሲ ወከፍ ዕሸላት ቆልዑት እግዚኣብሔር ኣቦ በኢየሱስ ክርስቶስ ስም ንወለዶም ከመይ ገይሮም ከም ዝእዘዙ እግዚኣብሔር ኣቦ ናይ ትእዛዝ መንፈስ፣ ወለዲ ንውሉዱ፣ ውሉድ ንወላዲኡ ዝከባበረሉ እግዚኣብሔር ኣቦ መንፈስ ክርስትና፣ መንፈስ ሓቂ ክርስትና ክንነብረሉ ክንክእል እግዚኣብሔር ኣቦ በኢየሱስ ክርስቶስ ስም ነፍሲ ወከፍ ሓዳር ባርኽ፣ ነፍሲ ወከፍ ውሉድ ባርኽ፣ ነፍሲ ወከፍ ምእመን ባርኽ እግዚኣብሔር ኣቦ። መንፈስ ጥበብ፣ መንፈስ ሓቂ፣ መንፈስ ስግደት፣ መንፈስ ኣምልኾ ናብዚ ጉባኤ እዚ እግዚኣብሔር ኣቦ ብዘይ ምኽልካል ይለቐቕ። ንዓኻ ዘየኽብር ዘበለ ኩሉ ድማ እግዚኣብሔር ኣምላኸይ ኔው ኢልና ንሰጎ ኣለና። ብሽም የሱስ እግዚኣብሔር ኣቦ ጉባኤና እግዚኣብሔር ኣምላኸይ ብጌታ በኢየሱስ ክርስቶስ ስም ንስኻ ስለ ዝበጻሕካዮ ተመስገን። ዘበን ምሕዳስ ስለ ዝገበርካልና፣ ዘበን ምትንሳእ ስለ ዘምጻኻልና፣ ዘበን ለውጢ ኣብ ቅድሜና ስለ ዘለካ፣ ዕላማ ስለ ዘለካ ኣብዛ ቤተ ክርስቲያን እዚኣ ነመስግነካ ኣለና ጎይታ ኣቦ። በዚ ሰሙን እዚ ዝግበር ኩሉ ናይ ጾምን ጸሎትን ግዜ እግዚኣብሔር ኣቦ ንስኻ እግዚኣብሔር ኣምላኸይ ብመንፈስካ ድሮ ካብ ኣፍና ከይወፀ ከሎ ንስኻ ስለ ዝሰማዕካዮ ትርታ ልብና ተድምፅ እግዚኣብሔር ካብ ኣፍና ገና ከይወፀ ከሎ ሰሚዕካዮ ኢኻ እሞ ተመስገን። ብምዱብ ግዚኡ ድማ ኩሉ ሰናይ ገበሮ ተባሂሉ ተጻሒፉ እሞ እግዚኣብሔር ኣምላኸይ ሰናይካ ኩሉ ተጽግበና ስለ ዘለኻ ተመስገን። ብምሕረትካ ትጓስየና ስለ ዘለኻ እግዚኣብሔር ኣቦ ተመስገን። ክሳዕ እዛ መዓልቲ እዚኣ ዘንበርካያ ነብስና ኣቦ ተመስግነካ ኣላ። ነብሰይ ኣብ ባህ ዘብል ቦታ ዕጫ በጺሕኪ፣ እረ ጽቡቕ ርስቲ መጺእኪ ከም ዝበላ እግዚኣብሔር ኣቦ ናትካ ምዃንና ንሕጎስ። ብር እንዳበልና ናትካ ምዃንና ንሕጎስ እግዚኣብሔር ኣቦ ኣምላኸይ ተመስገን። ስለዛ ፍልይትን ብርኽትን መዓልቲ እግዚኣብሔር ኣቦ ነመስግነካ ኣለና። ሕጂ ድማ ቃልካ ሒዙልና ዝመጽእ ሓውና ድማ ብኢየሱስ ክርስቶስ ስም እግዚኣብሔር ኣቦ ምኽፋት ቃልካ ንልቢ የብርህ ተባሂሉ ተጻሒፉ እሞ ልቢ ዘብርህ ቃል ክመጻና ብሽም የሱስ እግዚኣብሔር ኣቦ ኣብቲ መፈላለይ ኣንጉዓት እዩ ዝሰጥም ቃል፣ ዝልውጥ ቃል፣ ዘሳግር ቃል እግዚኣብሔር ኣምላኸይ ኣቦ ንሕና ድማ ንሰማዕትና እግዚኣብሔር ኣምላኸይ ዝሰምዓ የእዛን ዘስተውዕል መንፈስ ዘስተውዕል ልቦና ስለ ትህበና ነመስግነካ ኣለና። እግዚኣብሔር ኣቦ ክብሪ ኩሉ ንስኻ ውሰድ ብኢየሱስ ስም ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ዘለኣለማውን ህያውን ጻድቕን ዝኾነ ኣምላኽ ክብርን ምስጋና ካብ ዘለኣለም ንዘለኣለም ንዕኡ ይኹኖ። እግዚኣብሔር እንደገና ዕድል ስለ ዝሃበና ስሙ ይኽበር። ካብ ዘለኣለም ንዘለኣለም ክብርን ምስጋናን ውዳሰን ንዕኡ ይኹኖ። እግዚኣብሔር እንደገና ሎም ምሸት ኣብ ልበይ ኣብ ዝተቐመጠ ቃል ክንዘራረብ ኢና። ኣብ ዝሓለፈ ብዛዕባ መንፈስ ቅዱስ ምውራድ ካብ መጽሓፍ ቅዱስ ካብ ግብረ ሃዋርያት ተዘራሪብና ነርና። ብዘይ መንፈስ ቅዱስ ናይ ሓደ ኣማኒ ህይወት ፍረ ኸፍሪ ከም ዘይክእል ርኢና ኢና። መጽሓፍ ቅዱስ ኣብ ሰለስተ ነገር የቐምጦ ንመንፈስ ቅዱስ። እቲ ሓደ ፍረ መንፈስ ቅዱስ እዩ፣ ገላትያ 5:22 ዘሎ። ዝተረፈ ድማ ብዛዕባ ውህበት መንፈስ ቅዱስ ይዛረብ። እንደገና ድማ ብዛዕባ ትንሣኤ ሙታን ምልዓል መጽሓፍ ቅዱስ ይነግረና። ሎም ምሸት ንዘራረቦ እሱ እዩ። ብዛዕባ መንፈስ ቅዱስ ክንዘራረብ ከለና መንፈስ ቅዱስ ካብ ኣማኒ፣ ኣማኒ ድማ ካብ መንፈስ ቅዱስ ፈሊና ክንሪኦ ኣይንኽእልን ኢና። እዚ ማለት እንታይ ማለት እዩ? ተሓዋዊሱ ማለት ዘይኮነስ መንፈስ ቅዱስ ኣብ ኣማኒ ይነብር፣ ኣማኒ ድማ መንፈስ ቅዱስ ይነብር። ስለዚ ናይ መንፈስ ቅዱስ ዓቢ ትርጉም ኣብ ህይወትና እንታይ ይመስል? መጽሓፍ ቅዱስ ከም ዝነገረና ንዘለኣለም ምሳኻትኩም ክነብር እዩ። ጳራቅሊጦስ ዝተባህለ መንፈስ ቅዱስ ዘለኣለማዊ ዝኾነ መንፈስ ቅዱስ ካብ ዘለኣለም ንዘለኣለም ኣባና ክነብር መጺኡ እሞ ክብሪ ምስጋና ንዑ ይኹኖ። ስለዚ ሎም ምሸት እንደገና ብዛዕባ መንፈስ ቅዱስ ክንዘራረብ ኢና። ብዛዕባ መንፈስ ቅዱስ ኣብ ብሉይ ኪዳን ይኹን ኣብ ሓድሽ ኪዳን መንፈስ ቅዱስ ኣብ ኣመንቲ ህይወት ዓቢ ስፍራ ኣለዎ። መንፈስ ቅዱስ ኣብ ሃዋርያት፣ ኣብ ነቢያት፣ ኣብ መማህራን፣ ኣብ ጓሶት ከም ዝፈሰሰ ኩሉ ኣብ ብሉይ ኪዳን ኣብ ነቢያት፣ ኣብ ካህናት፣ ኣብ ነገስታት ነይሩ። እዚ ማለት እንታይ ማለት እዩ? ብዘይ መንፈስ ቅዱስ መንግስቲ ኣምላኽ ክገፍሕ ኣይክእልን እዩ ማለት እዩ። መንፈስ ቅዱስ ዋና ነገር እዩ። ስለዚ ሎም ምሸት ካብ ብሉይ ኪዳን እንሪኦ ካብ መጽሓፈ ነገስት ክርኢ ኢና። ምዕራፍ 2 ዕርገት ኤልያስ። ኤልያስ ኩላትና ንፈልጦ ኢና። ኣብ መጽሓፍ ቅዱስ ፍሉጥ፣ ኣብ ብሉይ ኪዳን ዝተፈለጠ ናይ ኣምላኽ ኣገልጋሊ እዩ። ኤልያስ ዝተፈለጠ ናይ ኣምላኽ ኣገልጋሊ እዩ። ኣብ በዓል ቀርሜሎስ ከባቢ ዝነብር ዝነበረ፣ እንደገና ድማ ኣብ ዘመነ ኣክኣብ እንታይ ዓይነት ህይወት ከም ዘሕለፈ ንፈልጥ ኢና። ኤልያስ ኣብ መወዳእታ እግዚኣብሔር ባዕሉ ንኤልያስ ዝበሎ ነገር ሓደ ነገር ነይሩ። ቀጻሊ ዘገልግል ሰብ ሓርየ ኣለኹ እሞ ኪድ ኢሉ ልኢኽዎ። ኤልያስ ንኤልሳ ጸዊዕዎ። ዝጸውዖ ግን መን እዩ? እግዚኣብሔር እዩ ጸዋዒ። ኤልያስ ጸዊዕዎ። እግዚኣብሔር ኣብ ህይወት ኤልሳ ዓቢ ጉዳይ ነይርዎ። ስለዚ ካብቲ ክፍሊ ክርኢ ኢና። እግዚኣብሔር ንኤልያስ ብህቡብላ ንፋስ ንሰማይ ዘዕረገሉ ግዜ በጺሑ። ሽዑ ኤልያስን ኤልሳን ካብ ጌልጌላ ተበገሱ። ኤልያስ ከኣ ንኤልሳ፣ "እግዚኣብሔር ናብ ቤትኤል ክኸይድ ልኢኹኒ እሞ በጃኻ ኣብዚ ጽናሕ" በሎ። ኤልሳ ግና፣ "ብህያው እግዚኣብሔር ብህይወትካን እምሕል ኣለኹ፣ ኣይሓድገካን እየ" በሎ። ናብ ቤትኤል ድማ ወረዱ። እቶም ኣብ ቤትኤል ዝነበሩ ማሕበር ነቢያት ከኣ ናብ ኤልሳ መጺኦም፣ "እግዚኣብሔር ንጎይታኻ ሎሚ ካባኻ ከም ዝወስዶ ፈሊጥካ ኣለኻ?" በልዎ። ኤልሳ ድማ፣ "እወ፣ ፈሊጠ ኣለኹ፣ ግናኸ ስቕ ደኣ በሉ" በሎም። ኤልያስ ከኣ፣ "ኣታ ኤልሳ፣ እግዚኣብሔር ናብ ኢያሪኮ ክኸይድ ልኢኹኒ ኣሎ እሞ በጃኻ ኣብዚ ጽናሕ" በሎ። ኤልሳ ድማ፣ "ኣይሓድገካን እየ፣ እግዚኣብሔር ህያው እዩ፣ ንስኻ እውን ህያው ኢኻ" ኢሉ መሓለ። ናብ ኢያሪኮ ከኣ በጽሑ። እቶም ኣብ ኢያሪኮ ዝነበሩ ማሕበር ነቢያት ድማ ናብ ኤልሳ ቀሪቦም፣ "እግዚኣብሔር ንጎይታኻ ሎሚ ካባኻ ከም ዝወስዶ ትፈልጥ ኣለኻ?" በልዎ። ኤልሳ ኸኣ፣ "እወ፣ ፈሊጠ ኣለኹ፣ ግናኸ ስቕ ደኣ በሉ" በሎም። ኤልያስ ድማ፣ "እግዚኣብሔር ናብ ዮርዳኖስ ክኸይድ ልኢኹኒ ኣሎ እሞ በጃኻ ኣብዚ ጽናሕ" በሎ። ኤልሳ ግና፣ "ኣይሓድገካን እየ፣ እግዚኣብሔር ህያው እዩ፣ ንስኻ እውን ህያው ኢኻ ኢሉ መሓለ። ክልቲኦም ከኣ ኸዱ። 50 ካብ ማሕበር ነቢያት ከኣ ሰዓብዎም። ኣብ ርሑቕ ኮይኖም ድማ ኣብ መንጽሮም ደው በሉ። ኤልያስን ኤልሳን ከኣ ኣብ ዮርዳኖስ ደው በሉ። ሽዑ ኤልያስ ነታ በርኖስ ጠቕሊሉ ነቲ ማይ ወቕዖ። ናብዝን ናብትን ድማ ተመቐለ፣ ክልቲኦም ድማ ብንቑጽ ተሳገሩ ይብለና። ኣብዚ ክፍሊ እዚ እንሪኦ ሓደ ነገር ኣሎ። ኤልሳን ኤልያስን ኣብ ያሪኮ ድማ ማሕበር ነቢያት ንርኢ። ኣብ ቤቴል ማሕበር ነቢያት ንርኢ። እዚ ዝነግረና ዓቢ መሰረታዊ መጽሓፍ ቅዱሳዊ ፕሪንስፕል እዩ። ማሕበር ከም ዝነበሮም፣ ብሕብረት ከም ዘምልኹ፣ ብሕብረት ንኣምላኽ ከም ዝደልዩ። ሕብረት ማለት ካብ ክንደይ ይጅምር ኢልና ተሓቲትና፣ ካብ ክልተ ሰብ እዩ ዝጅምር። እዚ እዩ ኣብ ሓድሽ ኪዳን ዝተጠቐሰ ክፍሊ ማለት እዩ። ካብዚ ተወሲዱ እዩ። ኣብዚ ንሪኦ እንታይ እዩ? ብዛዕባ ሕብረት እዩ። ሕብረትን መንፈሳዊ ኣገልግሎትን። ሕብረትን መንፈሳዊ ኣገልግሎትን ዘይፈላለ ነገር እዩ። ብዘይ ሕብረት ኣገልግሎት የለን። ስለዚ መንፈሳዊ ሕብረት ዝነበረ እንደገና ዝቕጽል እዩ። ሓድሽ ዝተማሃዘ ነገር ኣይኮነን። ኣብ ሓድሽ ኪዳን፣ ኣብ ብሉይ ኪዳን እውን እንታይ ነይሩ? ሕብረት ነይሩ። ሕብረት ነይርዎም። ኤልያስን ኤልሳን ሕብረት ነይርዎም። ናይ ነቢያት ማሕበር ድማ ኣብ ጉባኤ ናይ ባዕሎም ሕብረት ነይርዎም። ኣብ ኢያሪኮ ነይርዎም፣ ኣብ ቤቴል ነይርዎም። ናይ ሕብረት ኣድላይነት ሓደ እዚ እዩ። ሕብረት እግዚኣብሔር ዝመደቦ መንፈሳዊ ሓቂ እዩ ማለት እዩ። ስለዚ ኣብ ሕብረት እንታይ ይርከብ? ኣብ ሕብረት እግዚኣብሔር በረኸት ኣዚዙ እዩ ማለት እዩ። ስለዚ ብዛዕባ ሕብረት ክንሓስብ ከለና ክነቃልሎ የብልናን ማለት እዩ። ወይ ክነነኣእሶ ወይ ክነናሽዎ የብልናን። ሕብረት ተሃልዩ ኣብ ሕብረት ድማ እንታይ የድሊ ኢልና ንሓትት ንኸውን ምሽ? እወ፣ ኣብ ሕብረት ድማ መራሒ የድሊ እዩ። ካብ ክልተ ንላዕሊ ተኾይኖም መን የድሊ? መራሒ የድሊ ማለት እዩ። መራሒ ተዘይሉ ኣብ ማእኸል ኩሉ እንታይ ክኸውን ይደሊ? መራሒ ክኸውን ይደሊ ማለት እዩ። መራሒ ክኸውን ክደልዩ ከለዉ ድማ እንታይ ይፍጠር? ባእስን ዕግርግርን ይፍጠር ማለት እዩ። ስለዚ እንታይ የድሊ ማለት እዩ? መራሒ የድሊ እዩ ኣብ ሕብረት። ዋላ ኣብ ባይብል ስተዲ እንታይ የድሊ? መራሒ የድሊ። ኣብ ጸሎት እንታይ የድሊ? መራሒ የድሊ። እቲ ክጽሊ ዝመጽእ ሰብ ወይ ነቲ ባይብል ከጽንዕ ዝመጽእ ሰብ ነቲ መራሒ ሰሚት ገይሩ ተሰማሚዑ ክኸይድ ኣለዎ ማለት እዩ። ይፍተዎ ኣይፍተዎ፣ ናይ ፈተኹኻ ጸላእኹኻ ዘይኮነስ ናይ ፕሪንስፕል ጉዳይ እዩ። ስለዚ እዚ መንፈሳዊ ሓቂ እዩ ማለት እዩ። ማሕበር ነቢያት ነይሮም፣ ኣብ ማእኸሎም ድማ መን ነይሮም? መራሕቲ ኣለዎም። ስለዚ እንታይ ኢሎሞ ንኤልሳ? እግዚኣብሔር ኣምላኽ ንጎይታኻ ክወስዶ እዩ ኢሎሞ። ሓቂ ድዮም ተዛሪቦም? እወ፣ ሓቂ እዮም ተዛሪቦም። ኣይሓሰውን ወይ ኣልዕል ኣቢሎም ኣይኮኑ። እግዚኣብሔር ንኤልያስ ከም ዝዓርግ ነጊርዎም ኣሎ ማለት እዩ። ሰሚዖም እዮም። ደጋጊሞም ግን ይሓትዎ ነይሮም። እሱ ግን እንታይ ኢልዎም? እወ፣ ሰሚዐ፣ ጥራይ ሱቕ በሉ። ሰሚዕኻ ዲኻ? እወ፣ ሰሚዐ። ሰምዖ ነገር ኣሎ። መን? ኤልሳ። ካብ እግዚኣብሔር ሰሚዑ እዩ። ካብ ኤልያስ ኣይኮነን ሰሚዑ። ኤልያስ ዝዛረቦ ካልእ እዩ። እግዚኣብሔር ናብ ቤተል ልኢኹኒ ኣሎ፣ እግዚኣብሔር ናብ ኢያሪኾ ልኢኹኒ ኣሎ እሞ ክምለስ እየ፣ ኣብዚ ጽናሕ እዩ ዝብሎ ዘሎ። እሱ ግን እንታይ ኢልዎ? ኖ፣ ህያው ኣምላኽን እስኻ እውን ህያው ኢኻ ኣይምልስን እዩ። ኤልሳ ጻውዒት ኣምላኽ ዘለዎ ሰብ እዩ። ሓደ። ካልኣይ፣ ካብ ኣምላኽ እንታይ ከም ዘድልዮ ዝፈልጥ ሰብ እዩ ነይሩ። እዚ እዩ እቲ ዓቢ ነገር። እቲ ብየማንን ብጸጋምን ዝነበረ ነገራት ኩሉ ንዕኡ ኣየዳህለሎን። ዕላምኡን መገድኡን ሒዙ ይኸይድ ነይሩ። እሱ እዩ እቲ ሓደ። ካልኣይ፣ ዮርዳኖስ ናብትን ናብትን ምስ ተመቐለ፣ በቲ ተኣምራት ተደኒቑ ካብቲ ዝሓስቦ ነገር ኣይዘንግዐን። ዝደልዮ ነገር ዝፈልጥ ሰብ እዩ ነይሩ። እንታይ እዩ ዝደሊ ነይሩ? ኤልሳ እንታይ እዩ ዝደሊ ነይሩ? ናይ ኤልሳ ናይ ልቡ ድሌት እንታይ እዩ? ኤልሳ ኣብ ልቡ ዝነበረ ዓቢ ጽምኣት ነይሩ። ዝደልዮ ነገር ነይሩ። እሱ እውን መንፈስ ኣምላኽ እዩ። ካልእ ነገር ኣይነበረን ኣብ ልቡ። ኣብ ልቡ ዝተቐመጠ፣ ኣብ ውሽጡ ዝተቐመጠ ሓደ ነገር ነይሩ። ጽምኣቱን ጥሜቱን። እሱ እውን እንታይ እዩ? መንፈስ ኣምላኽ። ነቢ ምዃን ኣይኮነን። ነቢ ከማኻ ክኸውን ኣይኮነን ኢልዎ። መንፈስ ኣምላኽ ይደሊ ነይሩ። እንታይ ኢልዎ? 50 ካብ ማሕበር ነቢያት ከኣ ሰዓብዎ እሞ ኣብ ርሑቕ ኮይኖም ድማ ኣብ መንጽሮም ደው በሉ። ኤልያስን ኤልሳን ከኣ ኣብ ዮርዳኖስ ደው በሉ። ሽዑ ኤልያስ ነታ በርኖስ ጠቕሊሉ ነታ ማይ ወቕዓ፣ ናብዝን ናብትን ድማ ተመቐለ። ክልቲኦም ድማ ብንቑጽ ተሳገሩ። ምስ ተሳገሩ፣ ኤልያስ ንኤልሳ፣ "ገና ካባኻ ከይተወሰድኩ እቲ ዝገብረልካ እትደልዮ ለምን" በሎ። ኤልሳ ድማ፣ "በጃኻ፣ ናትካ ወራሲ ምእንቲ ክኸውን፣ ካብቲ መንፈስካ ዕጽፊ ብጽሒት ጌርካ ሃበኒ" በሎ። ብኻልእ ኣዘራርባ፣ መንፈስ ኣምላኽ ማለት እዩ። እግዚኣብሔር ክጽውዖ ከሎ ንኤልሳ፣ ኤልያስ ክትክኦ ነቢ ክኸውን እዩ ተጸዊዑ። ናይ እስራኤል ነቢ። ነቲ ዝተጸውዓሉ ጽዋዓ ብቕዓት ሂቡ ዝገልጾ መንፈስ ኣምላኽ ጥራይ እዩ። ነቲ ዝተጸውዓሉ ሰማያዊ ጽዋዓ ብቕዓት ረኺቡ ደው ዘብሎ ሓይሊ መንፈስ ቅዱስ ጥራይ እዩ ነይሩ። እዚ ይፈልጥ እዩ፣ ብዛዕባ እዚ ይፈልጥ እዩ። ጻውዒት ስለ ዘለዎ ጥራይ ዘይኮነስ፣ ነቲ ጻውዒቱ ሙሉእ ገይሩ ደው ዘብሎ መንፈስ ኣምላኽ ከም ዝኾነ ርግጸኛ ነይሩ። ስለዚ ዕጽፊ መንፈስ እየ ዝደሊ። ጻውዒት ሓደ ነገር እዩ። ብቲ ዝተጸውዖ ጻውዒት ድማ ብቕዓትን ክእለትን ሂቡ ደው ዘብሎ መንፈስ ኣምላኽ ከም ዝኾነ ርድኢት ነይርዎ። እዚ ርድኢት ስለ ዝነበሮ ዝሓተቶ ነገር እንታይ እዩ? መንፈስ ኣምላኽ። ኤልሳ ዝመለሰሉ፣ ንሱ ኸኣ ብርቱዕ ነገር ለሚንካ ኢልዎ። እንታይ? ብርቱዕ ነገር ለሚንካ። እወ፣ እቲ ብርቱዕ ነገር መን እዩ? መንፈስ ቅዱስ እዩ። ብርቱዕ ነገር ኢኻ ለሚንካ፣ ሓያል ነገር ኢኻ ለሚንካ። ዝለመንካዮ ልመና ብርቱዕ እዩ። ስቕ ኢሉ ዝሓሰረ ነገር ኣይኮነን ለሚንካ። ስቕ ኢሉ ክንቲት ዝኾነ ነገር ኣይኮነን ሓቲትካ። ብርቱዕ ነገር ኢኻ ሓቲትካ። ብርቱዕ ነገር ኢኻ ጠይቅካ። እወ፣ እሱ እንታይ ከም ዘድልዮ ዝፈልጥ ሰብ እዩ ነይሩ። ሰብ ወይ ኣማኒ እግዚኣብሔር ንኣገልግሎት ጸዊዕዎ ተኾይኑ እንታይ ከም ዘድልዮ ክፈልጥ ክኽእል ኣለዎ። እንታይ እዩ ዘድልዮ? ሓደ ናይ ኣምላኽ ኣገልጋሊ እግዚኣብሔር ጸዊዑኒ ኣሎ ዝብል ዝኾነ ይኹን ሰብ እንታይ እዩ ዘድልዮ እንተኢልና፣ ብቕዓትን ሓይልን ሂቡ ጥበብን ደው ዘብሎ እቲ ሓያል መንፈስ እዩ። ብዘይ ብኡ ዝኸውን ነገር የለን፣ የለን። ስለዚ ኤልሳ ዝሓተቶ መንፈስ እዩ ሓቲቱ፣ መንፈስ ኣምላኽ። እቲ ኣባኻ ዘሎ ዕጽፊ ነገር እዩ ደልዩ። ካባኻ ክውሰድ ከለኹ እንተ ረኣኻኒ ግና ከምቲ ዝለመንካኒ ክኾነልካ እዩ፣ እንተ ዘይኮነ ግና ግን ኣይከውንን እዩ በሎ። እናተዘራረቡ ከዱ ከለዉ ኸዓ እንሆ መንጎኦም መጺኡ ንኽልቲኦም ፈላለዮም። በፍራስ ሓዊ ዝተሰሓበ ሰረገላ ሓዊ ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ድማ ብህቦብላ ንፋስ ናብ ሰማይ ዓረገ። ኤልሳዕ ኸዓ ነዚ ሪኡ፣ "ኣቦይ፣ ኣቦይ፣ ሓይሊ ሓለዋ እስራኤል፣ ሓያል ሓላው እስራኤል" ኢሉ ጨደረ። መሊሱ ድማ ኣይረኣዮን። ነቲ ተኸዲንዎ ዝነበረ ክዳውንቲ ኸዓ ብሓዘን ኣብ ክልተ ተርተሮ። ነቲ ካብ ኤልያስ ዝወደቆ በርኖስ ኣልዒሉ ኸዓ ተመሊሱ ኣብ ገምገም ፈለገ ዮርዳኖስ ደው በለ። በቲ ባርኖስ ገይሩ ኸዓ ነቲ ማይ ዮርዳኖስ ወቕዖ። "እግዚኣብሔር ኣምላኽ ኤልያስ ኣበይ ኣሎ?" ድማ በለ። እቲ ማይ ከኣ ናብዝን ናብትን ተመቐለ፣ ኤልሳዕ ከኣ ተሳገረ ይብለና። ኤልሳዕ ኤልያስ ምስ ተፈለዮ ሓዚኑ እዩ። ነዊሕ ግዜ ብሓንሳብ ኣሕሊፎም እዮም። ነዊሕ ግዜ ብሓንሳብ ተመላሊሶም እዮም። ምስ ተፈለዮ ከም ሰብ መጠን እንታይ ኢሉ? ሓዚኑ እዩ። ሓዚኑ ግን ደው ኣይበለን። ሽም ኣምላኽ ጸዊዑ ንቕድሚት ሰጒሙ። እግዚኣብሔር ይመስገን። ሽም ኣምላኽ ጸዊዑ ንቕድሚት ሰጒሙ፣ ንቕድሚት ከይዱ። ኤልሳዕ ኤልያስ ናይ ተኣምራት መወዳእታ ገይርዋ እዩ ኸይዱ ክሳገሩ ከለዉ፣ ኤልሳዕ ግን ናይ ተኣምራት መጀመርያ ገይርዋ እዩ ተመሊሱ። ስለዚ ኣብ ኤልሳዕ እንታይ ወሪዱ ተይልና? መንፈስ ኣምላኽ። እግዚኣብሔር ይመስገን። እቶም ኣብ ኢያሪኮ ኣብ መንጽሩ ዝነበሩ ማሕበር ነቢያት ምስ ረኣይዎ ድማ፣ "መንፈስ ኤልያስ ኣብ ልዕሊ ኤልሳዕ ሓዲሩ ኣሎ" በሉ። እንታይ ኢሎም? እቶም ኣብ ኢያሪኮ መንጽር ዝነበሩ ማሕበር ነቢያት ምስ ረኣይዎ ድማ፣ "መንፈስ ኤልያስ ኣብ ልዕሊ ኤልሳዕ ሓዲሩ ኣሎ" በሉ። ማሕበር ነቢያት ሪኦሞ። ምስ ረኣይዎ መንፈስ ኣምላኽ ኣብ ልዕሊኡ ከም ዝሓደረ ሪኦሞ። ስለዚ መንፈስ ኣምላኽ ኣብ ሰባት ሓዲሩ ክሰርሕ ከሎስ ይፍለጥ እዩ ማለት እዩ። ቅድሚኡ ከምኡ ይበሉን። ቅድሚኡ ዝብልዎ ዝነበሩ፣ "ጎይታኻ እግዚኣብሔር ክወስዶ እዩ" እዩ። ሕጂ ግን እንታይ? መንፈስ ኣምላኽ ኣብ ልዕሊኡ ሓዲሩ ኣሎ። እዚ ነይሩ እቲ ዘረባ። ዘረባ ተለዊጡ ማለት እዩ። መጀመርያ ዝነበረ ዘረባ ኤልያስ ክኸይድ እዩ። ካልኣይ ድማ ኣብ ኤልያስ ዝነበረ መንፈስ ኣምላኽ ኣብ መን ሓዲሩ? ኣብ ኤልሳ ሓዲሩ ድማ ኮይኑ። እግዚኣብሔር ይመስገን። ስለዚ ኤልሳ እቲ ዝሓተቶ፣ እቲ ዝደለዮ ነገር ኣብ መወዳእታ ተቐቢሉ። እግዚኣብሔር ይመስገን። ስለዚ ዝተጸውዐ ኣገልጋሊ ብርግጽ እግዚኣብሔር ጸዊዕዎ ተኾይኑ፣ ብርግጽ ኣምላኽ ጸዊዕዎ ተኾይኑ፣ ወይ ነቢ ክኸውን፣ ወይ ሃዋርያ ክኸውን፣ ወይ መምህር ክኸውን፣ ወይ ጓሳ ክኸውን፣ ወይ ብዝተፈላለየ ትእምርትን ተኣምራትን ከገልግል እግዚኣብሔር ጸዊዕዎ ተኾይኑ፣ ብዝተፈላለየ ኣገልግሎት ከገልግል እግዚኣብሔር ጸዊዕዎ ተኾይኑ፣ ክቕበሎ ዘለዎ መንፈስ ኣለዎ ማለት። እቲ ዝተቐበሎ መንፈስ ጥራይ እዩ ፍቓድ ኣምላኽ ክሰርሕ ዝኽእል። እቲ ካብ ኣምላኽ ዝተቐበሎ መንፈስ ጥራይ እዩ ንሰባት ክጠቅም ዝኽእል። ጠቓሚ ዝኾነ ነገር ንሰባት ዝህብ፣ ንኣምላኽ ድማ ክብሪ ዘምጽእ እሱ ጥራይ እዩ። እሱ ተዘይኮይኑ ኸ? እሱ ክሳብ ዝቕበል ድማ ክጸንሕ ኣለዎ። ብዘይ መንፈስ ኣምላኽ ኣገልግሎት፣ ብዘይ መንፈስ ኣምላኽ ሓይሊ ኣገልግሎት ኣብ ሰባት እንታይ እዩ ዝፈጥር ተይልና፣ ተስፋ ምቑራጽ ኣብ ህይወቶም፣ ተስፋ ምቑራጽ እዩ። ኣገልግሎት ማለት ንሰብ ምግልጋል ማለት ቀሊል ነገር ኣይኮነን። ሰብ ዝተፈላለየ ኣተሓሳስባን ኣረኣእያን ዘለዎ ፍጥረት እዩ። ዝተፈላለየ ድሌትን ዝተፈላለየ ስምዒትን ዘለዎ እዩ ሰብ። ንዚ ኩሉ ስምዒት ተጻዊሩ ሰብ ክሳገረሉ ዝኽእል ሓይሊ መንፈስ ቅዱስ ጥራይ፣ መንፈስ ኣምላኽ ጥራይ እዩ። ስለዚ ኤልሳ መንፈስ ኣምላኽ ተመሊኡ ተመሊሱ። ስለዚ ብዘይ መንፈስ ቅዱስ ትርጉም የብሉን ኣገልግሎት። ፍረ ዘለዎ ህይወት ይኹን ፍረ ዘለዎ ኣገልግሎት ብመንፈስ ቅዱስ ሓይሊ ዝኸውን እዩ። ፍረ ዘለዎ ኣገልግሎት፣ ፍረ ዘለዎ ህይወት ብመንፈስ ቅዱስ ሓይሊ እዩ ዝኸውን። ፍረ ንኽበዝሕ ብህይወት ይኹን ብኣገልግሎት ሓይሊ መንፈስ ቅዱስ ወሳንነት ኣለዎ። ኤልሳ መንፈስ ኣምላኽ ኣብ ልዕሊኡ ብምልኣት ምስ ፈሰሰ፣ ነቲ ጻውዒቱ ብቑዕ ገይሩ ገሊጽዎ፣ ብቕዓት ሂብዎ። ብብቕዓትን ብምልኣትን ኣገልግሎት ምሃብ ጀሚሩ። ቅድሚኡ ግን ንመን እዩ ዘገልግል ነይሩ ተይልና፣ ንኤልያስ። ምስ ኤልያስ እንታይ ይገብር ነይሩ ተይልና፣ ኢድ ይሕጽብ ነይሩ። ኢድ ይሕጽብ፣ ኣገልጋሊ ናቱ ነይሩ። ክሳብ እታ ናይ ግዜ ምልኣት ትመጽእ ማለት እዩ። ኣብኡ እንታይ ተማሂሩ ተይልና፣ ትሕትና። ናይ ኤልሳ ህይወት ተሪኢናዮ፣ ኤልሳ ኣብ ዝተጸገሙ ሰባት ቤት ዝርከብ ሰብ እዩ ነይሩ። ኣብ ዝጠመዩ ሰባት ማእኸል ዝርከብ ሰብ እዩ ነይሩ። ካብቲ ማሕበረሰብ ዝተፈለየ ናብራ ኣይነበሮን። ኤልሳ ዝተፈለየ ህይወት ኣይነበሮን። ኣብቲ ማሕበረሰብ እዩ ዝነብር ነይሩ። ናብርኡ ካባታቶም ዝተፈለየ ኣይነበረን። ኣብቲ ማሕበረሰብ ኣብ መሬት ዝወረደ ናብራ እዩ ዝነብር ነይሩ። ንኤልሳ ፍልይ ዘብሎ እዚ እዩ እቲ ሓደ። ስለዚ እቲ መንፈሳዊ ኣገልግሎት ኣብ መሬት ዝወረደ ንማሕበረሰብ ዝበጽሕ እንታይ እዩ ተኢልና? መንፈስ ቅዱስ ሓይሊ እዩ። ብዘይ መንፈስ ቅዱስ ሓይሊ ነቲ ማሕበረሰብ ክተገልግሎ ኣይትኽእልን ኢኻ። ሰብ ብዝተፈላለየ ሕቶ ኣለዎ። ጥቕሲ ጥራይ ሂብካ ከተፋንዎ ኣይትኽእልን ኢኻ። ዝተፈላለየ ሕቶታት ኣለዎ። መንፈሳዊ ሕቶ ኣለዎ፣ ናይ ናብራ ሕቶ ኣለዎ፣ ናይ ጥዕና ሕቶ ኣለዎ፣ ናይ ሓዳር ሕቶ ኣለዎ። ብዛዕባ ደቁ ሰብ ይሓስብ እዩ፣ ሕቶ ኣለዎ። ንዚ ኩሉ መልሲ ዝህብ መን እዩ ተኢልና? መንፈስ ቅዱስ ሓይሊ ዝተመልአ። ብዝተፈላለየ መንገድ ዝሓዘነ ሰብ ኣሎ። ንዑ ብምንታይ ተጸናንዖ? ብመንፈስ ቅዱስ ሓይሊ። ጥቕሲ ሂብካ ኣይተፋንዎን ኢኻ። እቲ ዘጸናንዕ መንፈስ ቅዱስ እዩ። ስለዚ ብዘይ መንፈስ ቅዱስ ሓይሊ መንፈሳዊ ኣገልግሎት ቀሊል ኣይኮነን። እግዚኣብሔር በረከተ ሓይሉ ዝገብር ኣብ ምድሪ መንፈስ ቅዱስ ሓይሊ እዩ። ስለዚ ኤልያስ ይኹን ኤልሳ ይኹን ብመንፈስ ቅዱስ ምልኣትን ሓይልን እዮም ኣገልጊሎም። ንመን? ንማሕበረሰብ። ብዘይገለ ዋጋ ኣይተቐበሉሉን፣ ዋጋ ዕዳጋ ኣይገበሩሉን። ግን ነቲ ዝግብኦ ከም ዝግብኦ መጠን ሂቦሞ፣ ካብ ኣምላኽ ከም ዝተቐበልዎ መጠን ማለት እዩ። ካብ ኣምላኽ ከም ዝተቐበልዎ መጠን ነቲ ዘድልዮ ከም ግቡኡ ገይሮም ሂቦሞ። እግዚኣብሔር ይመስገን። ስለዚ ብዘይ መንፈስ ቅዱስ ምልኣት ሰብ ሃዋርያ እየ ክብል ይኽእል እዩ፣ ግን ኣብ ፍረ ክንመጽእ ከለና ዜሮ እዩ። ሰብ ነቢየ ክብል ይኽእል እዩ፣ ኣፍ ስለ ዘለዎ፣ ወይ ተባሂለ እየ ክብልም ይኽእል እዩ፣ ጻውዒትም ክህልዎ ይኽእል እዩ። ግን ነቲ መንፈስ ተቐቢልካ ዲኻ እዩ? ነቲ መንፈስ ተቐቢልክ ዲኺ እዩ ትሕቶ። እቲ ዓቢ ነገር እሱ እዩ። እቲ ዝተቐበለ ወይ እታ ዝተቐበለት ብምንታይ ትግለጽ? ብፍረ። ፍረ ኣለዎ። ስለዚ ኤልሳ ብፍረ እዩ ተገሊጹ። ብፍረ ተገሊጹ። ማሕበር ነቢያት ነይሮም ኣብ ኢያሪኮ፣ ኣብ ቤቴል ነይሮም ማሕበር ነቢያት። ግን እግዚኣብሔር ክሰርሖ ዝደልዮ ነገር ስለ ዝነበረ ብኡ ንዑ ድማ እግዚኣብሔር መንፈሱ ኣፍሲሱሉ። እግዚኣብሔር ይመስገን። ክብርን ምስጋናን ንእግዚኣብሔር ይኹን። ስለዚ ብዘይ መንፈስ ቅዱስ፣ ብፍላይ ድማ ኣብ ሓድሽ ኪዳን ብዘይ መንፈስ ቅዱስ ዝኸውን ኣገልግሎት የለን። ኣብ ሓድሽ ኪዳን፣ ሓድሽ ኪዳን እቲ ዝበለጸን እቲ ናይ ኪዳን ምልኣትን ፍጻመን ዝተዋህበ ተስፋ ፈሲሱ እዩ። እቲ ኣፍ ደገ ተኸፊቱ እዩ። ትንቢተ ዮኤል ምዕራፍ 2 ቁጽሪ 28 ዝተነገረ ትንቢት፣ ኢሳያስ 40 ዝተነገረ ትንቢታት ኩሉ ተፈጺሙ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ናይ ሓድሽ ኪዳን ኣመንቲ ከም ምዃንና መጠን እግዚኣብሔር ኣምላኽ ብክርስቶስ ኢየሱስ መንፈሱ ኣፍሲስዎ እዩ። ኣነ እንታይ እየ ዝብል? ካብ ቃል ንላዕሊ ግብሪ ይናገር፣ ግብሪ ይዛረብ። እሱ ክነግር ኣለዎ። መንፈስ ቅዱስ ይዛረብ፣ መንፈስ ቅዱስ ይስራሕ። ኣነ እዚኤ፣ ኣነ ከምቲ እየ ካብ ምባል መንፈስ ቅዱስ ባዕሉ ብግብሩ ይገለጽ፣ ይስራሕ። እሱ እዩ እቲ ዓቢ ነገር። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ኤልሳ ተመሊሱ ናበይ እዩ ኸይዱ? ናብ ሕብረት እዩ ተመሊሱ። እቲ ታሪክ ተሪእኹሞ ናይ ነቢያት ማሕበር ገዛ ክሰርሑ ደልዮም ምስኦም እዩ ነይሩ። ገዛ ጸቢቡና፣ ካባታቶም ኣይተፈለየን። ካብ ሕብረት ዝተፈለየ ኣገልግሎት የለን። እቲ ናይ ኣገልግሎት ምልኣት ንሰባት ምህናጽ ስለ ዝኾነ፣ ካብ ሰብ፣ ካብ ኣመንቲ ዝተፈለየ ኣገልግሎት የለን። ጠንቋሊ ጥራይ እዩ ገዛ ዓጽዩ ኮፍ ዝብል። ጠንቋሊ ጥራይ እዩ መጋረጃ ገይሩ ገዛ ዓጽዩ ኣብ ኣፍ ደገ ሰባት ጠጠው ኣቢሉ ዝሕልውዎ ኮፍ ዝብል እሱ ጥራይ። ካልእ ኣይገብርን እዩ። መንፈስ ኣምላኽ ከምኡ ኣይገብርን። መንፈስ ኣምላኽ ከምኡ ኣይሰርሕን እዩ። መንፈስ ኣምላኽ ብሕብረት ይኣምን እዩ። ብምትህንናጽ ይኣምን እዩ። መንፈስ ኣምላኽ ንኻልኦት ብምህናጽ እዩ ዝኣምን። መንፈስ ኣምላኽ ንኻልኦት ብምጥቃም እዩ ዝኣምን። ስለዚ ኤልሳ መጺኡ ኣብ ነቢያት ጉባኤ፣ ኣብ ነቢያት ማሕበር ኣትዩ ዝነበሮም ጸገም ኩሉ ከቃልል ጀሚሩ። እግዚኣብሔር ይመስገን። ኣብታ ከተማ ዝነበረ ጸገም ከቃልል ጀሚሩ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ እዩ በቃ መንፈስ ኣምላኽ ጸገም ዝፈትሕ እዩ እምበር ጸገም ዘኽብድ ኣይኮነን። ጸገም ዘኽብድ ኩሉ ሻዕ ናይ ስጋ እዩ። ጸገም ዘኽብድ ናይ ዲያብሎስ እዩ። ንሱ ግን ናብ ሕብረትን ናብ ሰላምን ናብ ፍቕርን ናብ ሕውነትን ሒዝዎም ከይዱ። እግዚኣብሔር ይመስገን። ስለዚ መንፈስ ቅዱስ ኣብ ሕብረት ውሽጢ እዩ ዝሰርሕ፣ ኣብ ሓድነት እዩ ዝሰርሕ፣ ብፍቕሪ እዩ ዝሰርሕ። እቲ ሓያል መንፈስ ኣምላኽ ኣብ ልዕሊኡ ዝወረደ ኤልሳ ናብ ሕብረት እዩ መጺኡ። ክብሪ ንጎይታ ይኹን። ናብ ሕብረት መጺኡ፣ ኣብ ሕብረት ድማ የገልግል ጀሚሩ፣ ይገላገል ጀሚሩ። ስለዚ ካብ ሕብረት ወጻኢ ዝኸውን መንፈሳዊ ኣገልግሎት የለን። እግዚኣብሔር ካብ ዘለኣለም ዝመደቦ እዩ። እግዚኣብሔር ብሕብረት ከም ዝኣምን ትርእይዎ። ኣብ ዘፍጥረት ሰብ ክፈጥር ከሎ ንኣዳምን ንሄዋንን ሰብ በይኑ ክኸውን ሰናይ ኣይኮነን ኢሉ። እዚ ናይ ሕብረት ትርጉም ፕሪንስፕል እዩ። ፕሪንስፕል ስለ ዝኾነ ሰብ ብሕብረት ክነብር እዩ ተጸዊዑ። መንፈሳዊ ሕብረት ክገብር፣ ሰብ ክሓብር፣ ክተሓባበር፣ ኣብ ማሕበር ኣምላኽ መጺኡ ክሓብር፣ ክተሓባበር ንዚ እዩ ተጸዊዑ። ሰብ በይኑ ተኾይኑ እንታይ ይኸውን? ይድንዝዝ። ሎንሊነስ ምሽ ይብሎ። ሎንሊ ዝኾኑ ሰባት ዝተፈላለየ ነገር የጋጥሞም፣ ናብ ዲፕሬሽን ይኣትዉ፣ ዝተፈላለየ ነገር ይኾኑ። ሰብ ንበይኑ ክነብር ዝተፈጠረ ፍጥረት ኣይኮነን። ንዚዩ ሕብረት እግዚኣብሔር ሕብረት ዝኣወጀ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ መንፈስ ቅዱስ ኣብ ህይወትና ኣድላይ ነገር እዩ። እግዚኣብሔር ንዝተፈላለየ ኣገልግሎት ጸዊዑኒ እዩ ዝብል ሰብ ክህሉ ይኽእል እዩ። እግዚኣብሔር ንነቢ ክኸውን ጸዊዑኒ እዩ ክብሉ ሰባት ይኽእሉ እዮም። ኣነ ተቃውሞ የብለይን፣ ክጽውዖም ይኽእል እዩ። ንሃዋርያነት ተጸዊዐ ክብሉ ይኽእሉ እዮም። እግዚኣብሔር ክጽውዖም ይኽእል እዩ። ኣነ ተቃውሞ የብለይን። ንመምህር ይኹን ንመጋብነት ይኹን ንዝተፈላለየ ነገር ክጽውዖም ይኽእል እዩ። ግንከ እቲ መንፈስ ተቐቢልካ ዲኻ እዩ? ኣብቲ ምልኣት ዲኻ ዘለኻ? ተጸዊዕኻ ዲኻ ብኡ ወይስ ተቐቢልካ ኢኻ ኣብቲ ጻውዒትካ? ንሱ ጥራይ እዩ ምልኣት ሂቡ፣ ብቕዓት ሂቡ፣ ፍቓድ ኣምላኽ ግብሪ ኣምላኽ ዝገብር። እግዚኣብሔር ይመስገን። ስለዚ ብዘይ መንፈስ ቅዱስ ሓይሊ ጥበብን ምልኣት ኣገልግሎት ክህሉ ኣይክእልን እዩ። ናይ ምልኣት ሚስጥር ንሱ እዩ። እቲ ናይ ዓወት ሚስጥር ንሱ እዩ። ብዘይ ንሱ ዝኸውን ነገር የለን። ስለዚ መንፈስ ቅዱስ ኣድላይ እዩ ማለት እዩ። እግዚኣብሔር ይመስገን። መንፈስ ቅዱስ ኣድላይ እዩ። ንዝተቐበልዎ ብስሙ ንዝኣምኑ ኩሉ ውልድነት ኣምላኽ ከም ዝሃቦም ጎይታ፣ ከምኡ ድማ ንኣገልግሎት ዝጸውዖም ሰባት ሓይሉ ከም ዝህቦም ክጠራጠሩ የብሎምን። ዋላ ሓደ ጥርጥር ኣብ ልቦም ክሓድር የብሉን። ጥራይ ኣምላኽ ከም ዝጸውዓካ ርግጸኛ ኹን። ጥራይ ኣምላኽ ከም ዝጸውዓኪ ርግጸኛ ኹኒ። እሱ ተሃልዩ ክኸውን እዩ። መወዳእታ ንኤልሳ ዝገለጾ መን እዩ እንተኢልና፣ መንፈስ ቅዱስ እዩ። ነቲ ጻውዒቱ ምልኣት ሂቡ ደው ዘበሎ መን እዩ? መንፈስ ቅዱስ እዩ። ኤልሳ ኣይኮነን። ኤልሳ ኣይኮነን። መንፈስ ቅዱስ ምልኣት ሂቡ ኣብ ህይወቱ ተገሊጹ። ንጻውዒቱ ምልኣት ሂብዎ ተገሊጹ። እግዚኣብሔር ድማ ዝገለጾ ማንም ክሰውሮ ኣይክእልን። እግዚኣብሔር ዝሓረዮ ማንም ከጎናድቦን ከትርፎን ኣይክእልን። እዚ ናይ እግዚኣብሔር ስራሕ ስለ ዝኾነ እግዚኣብሔር ይመስገን። እምበር ብተረኣያ ክትርእይዎ ከለኹም ኤልሳ ካብቶም ናይ ነቢያት ጉባኤ ኣይኮነን። ሓረስታይ እዩ ነይሩ። ካብ ማሕረስ ተጸዊዑ። ግን እግዚኣብሔር ተደልዩ ሓረስታይ፣ ተደልዩ ወታደር፣ ተደልዩ ፖለቲከኛ፣ ዝደልዮ ክገብር ዝኽእል ኣምላኽ እዩ። ዝደልዮ ክሰርሕ ኣምላኽ እዩ። ዋላ ሓደ ዝእግዶ ነገር የለን። እግዚኣብሔር ይመስገን። ስለዚ ናይ ኣገልግሎት ምልኣት ዝህብ መንፈስ ቅዱስ እዩ። ስለዚ ኣይትከራኸሪ፣ ባእሲ ኣይትግጠም። ኣምላኽ ተጸዊዕካ ባዕሉ ናብ ምልኣት ከምጻካ እዩ። ባዕሉ ናብ ብርሃን ከውጻካ እዩ። ተዘይኮይኑ ይትረፍካ፣ ዋላ ሓደ ትርጉም የብሉ፣ ድኻም እዩ። እግዚኣብሔር ይመስገን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መንፈስ እቶም ኣብ ኢያሪኮ ኣብ መንጽር ዝነበሩ ማሕበር ነቢያት ምስ ረኣይዎ ድማ፣ "መንፈስ ኤልያስ ኣብ ልዕሊ ኤልሳ ሓዲሩ ኣሎ" በሉ። ክቀባበልዎ መጺኦም ከኣ ኣብ ምድሪ ተደፍኡ እሞ ኢድ ነስኡሉ። ክቀባበልዎ መጺኦም እንደገና ኣብ ምድሪ ተደፊኦም ኢድ ነሲኦምሉ ይብለና። ንሳቶም ድማ፣ "እንሆ ንሕና ገላውኻ 50 ኣባጽሕ ኣለና እሞ፣ ንጎይታኻ መንፈስ እግዚኣብሔር ኣልዒሉ ናበይ? ናብ ሓደ እምባ ወይ ኣብ ሓደ ዓሚቕ ቦታ ደርቢዎ ከይከውንሲ፣ በጃኻ ኸይድና ክንደልዮ" በልዎ። ንሱ ግና፣ "ኣይትኺዱ" በሎም። ኤልያስ ከመይ ከም ዘገልግል፣ ከመይ ከም ዝኸይድ ይፈልጥዎ እዮም። ወሲዱስ ኣብ ሓደ እምባ ወይ ኣብ ሓደ ቦታ ቀሚጥዎ ከይከውን፣ ደሓን ኣይትኺዱ፣ ኣይትድለይዎ። ማለት ናበይ ከም ዝኸደ ይፈልጥ እዩ። ክኸይድ ዝረኣዮ መን እዩ? ኤልሳ። እግዚኣብሔር ይመስገን። ክብርን ምስጋናን ንእግዚኣብሔር ይኹን። እግዚኣብሔር መንፈስ ቅዱስ ንሱ ብምልኣት ኣብ ህይወትና፣ ኣብ ህይወትኩም እግዚኣብሔር ኣብ ዝተዛረበኩም ነገር ብምልኣት ክግለጽ ክንጽሊ ኢና። ቅዱስ እግዚኣብሔር ነመስግነካ። መንፈስካ ሓያል እዩ። ምልኣትን ክብርን ዝተጎናጸፍካ ኢየሱስ ክርስቶስ፣ እቲ ናይ ክብሪ መጎናጸፍያኻ ኣብ መንፈስ ቅዱስ ሓይሊ ክተፍስሶ ንጽሊ ኣለና። ናይ ሓዘን ካባ ቀዲድካ ናይ ሓጎስ መጎናጸፍያ ክተውድቕ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ መንፈስ ቅዱስን ብሓይልን ኣብ ማሕበርካ ብምልኣት ክትግለጽ፣ ኦ ቅዱስ እግዚኣብሔር፣ ዝሓረኻዮም፣ ኣብ ልብኻ ዘቐመጥካዮም፣ ጸጋ ክብርኻን መንፈስካን ኣብ ልዕሊኦም ክተውርድ ዝወሰንካዮም፣ ኣብ ልዕሊኦም ክብርኻ ክፈስስ ንጽሊ ኣለና። ክብርን ሞገስን ግርማን ሓይልን ካባኻ እሞ፣ እቲ ናትካ ክብሪ፣ እቲ ናትካ ሞገስ ብምልኣት ኣብ ማሕበርና ክፈስስ፣ ኣብ ኣወዳትን ኣብ ኣጓላትን ክፈስስ፣ እቲ ናይ ክብሪ ሓይልን እቲ ናይ ክብሪ ጸጋኻ ብምልኣት ክወርድ ንጽሊ ኣለና። ክብሪ ሞገስ፣ ክብሪ ሓይልኻ ይፍሰስ። ምኽሪ ዲያብሎስ፣ ምኽሪ ኣጋንንቲ ይውደቕ። ምኽሪ ዲያብሎስ ንዘለኣለም ይፍረስ። ምኽሪ ጸልማት ንዘለኣለም ይገልበጥ። እቲ ናይ መንፈስ ሓይልኻ፣ እቲ ናይ ክብሪ ጸጋኻ ብምልኣት ይፍሰስ። ኦ ቅዱስ እግዚኣብሔር፣ ስለ ትገብሮ ነመስግነካ ኣለና። ክብርን ምስጋናን ውዳሰን ኣምልኾን ንህበካ ኣለና። ተሪፉ ዘሎ ግዜ ኩሉ ድማ ንዓኻ ንህበካ ኣለና። ቅዱስ እግዚኣብሔር፣ ጸልማት ትቕንጥጥ፣ ብርሃን ተብርህ ንስኻ ኢኻ እሞ፣ ብብርሃንካ ብርሃን ስለ ንርኢ ነመስግነካ ኣለና። ክብርን ምስጋናን ንዓኻ ይኹን። ተሪፉ ዘሎ ግዜ ኩሉ ድማ ንዓኻ ንህበካ ኣለና። ብክቡር ወድኻ ብኢየሱስ ክርስቶስ ስም ኣሜን።